እምበር ሰማዕትና ወይ ተሳተፍቲ እዚ ሩም፣ ኤሪትሪያን ሓርነት ፖለቲካል ዲስካሽን ሩም፣ ከምቲ ልሙድ ኣብ ቀዳም ቀዳም ዝጅመር ንውሱን ሰዓታት ኣገዳሲ ኣርእስታት ኣልዕልና፣ ኣገደስቲ ባእታታት ጸዊዕና ነቲ ጉዳይ ሃገርና ይህን ሚህን ንበሃለሉ መድረኽ ምኽፋት እዩ እቲ ዕላምኡ። ግዜ ከይወሰድኩ፣ ጋሻና ዶክተር ኣዳነ ገብረ መስቀል ይበሃል። ሒዝዎ ዘሎ ኣርእስትን፣ ብመጀመርታ ነብሱ ኣላልዩ፣ እቲ ሒዝዎ ዘሎ ኣርእስቲ ሃገራዊ ዘተን ዕርቅን መሰረት ዕላማን ሃገራዊ ምንቅስቓስ ዝብል እዩ። ይስማዕ ኣለኹን ምንዳል ኣለኹ ዶ? ንዓይ ከይከውን። ኣነ ድየ ኣለኹ ምሽ? ኦኬ፣ ሕራይ ኣለኹ። ስለዚ ግዜ ከይወሰድና ናብ ዶክተር ኣዳነ፣ ነብስኻ ኣላሊኻ ናይ ሓደ ደቂቕ ገለ ኸውን፣ ናብቲ ኣርእስቲ ዝመረጽካዮ ወይ ኣዳሊኻዮ ዘለኻ ናብኡ ክንኣቱ ማይክሮፎን ክህበካ እየ። ከምቲ ልሙድ እቲ እሱ ዘቕርቦ መጽናዕቲ ወይ ድማ መግለጺ ምስ ወደአ ኣብ ሕቶን መልስን ክንኣቱ ኢና። ኣብ ሕቶን መልስን ኩሉ ግዜ ወይ ብሓደ ሰብ ክንጅምር ኢና ወይ ብክልተ ሰባት ምስ ብዝሒ ክንሪኦ ኢና ማለት እዩ። ኣብቲ መወዳእታ ሕቶን መልስን ምስ ወዳእና እውን ብፍላይ እቶም ርእይቶ ዘለኩም ነቲ ርእይቶኹም ኣብቲ መወዳእታ እንድሕር ገዲፍኩሞ፣ ዝያዳ ዕድል ናይ ርእይቶታት ወይ መተሓሳሰቢ ክንህብ ኢና። ብድሕሪኡ ንጋሻና ዕድል ሂብና ድማ እሱ ክብሎ ዘለዎን ወይ ኮንክሉዲንግ ስቴትመንት ናይ መዕጸዊ መደብ ክገብረልና እዩ። ብድሕሪኡ መደብና ኣብቲ ፍሉጥ ግዚኡ ክንውድእ ኢና ማለት እዩ። ንዝኾነ ድሕሪኡ ደሓን ክንቅጽሎ ኢና እቲ ሓበሬታ። ስለዚ ሕቶ ኣብ ሕቶ ጥራሕ፣ ርእይቶታት ልበዋታት ድማ ኣብ ልበዋትን ግዚኡን ምዃኑ እንዳሓበርኩ፣ ማይክሮፎን ንዶክተር ኣዳነ፣ የቐንየልና። ሰምዑኒ ዶ ኣለኹም? ኦኬ፣ ዳዕሮ፣ ዶክተር ኣዳነ ክንብል ደሓን ወይ ዳዕሮ ንብል ንግዚኡ። ኣብያትካ ኣላ መስለኒ፣ ከምታ ናይ ብቐዳማይ ከተጓንፈና እያ መስለኒ። ፌቨና እንተ ደኣ ተሓባቢርክና ወይ ብስካይፕ። ኦኬ፣ ታንክ ዩ፣ የቐንየልና ፌቨና። ትሰምዓኒ እንተለኻ ዳዕሮ፣ ንግዚኡ እሞ ክንፍትና ኢና ከም ፈተነ። ኣብ ስካይፕ ኣላትኩም ምሽ ናቱ? ጸገም ኣሎ? እወ። እንታይ ክንገብር ኢና? We'll connect you with፣ መን ኢኻ ትብሎ? ምስ ፌቨና፣ ናይ ስካይፕ ኣለኩም፣ ናይ ዝሓለፈ ሰሙን ማለት እዩ። ክትጽውዓካ እያ ወይ ብኸምኡ ክንገብሮ ኢና ማለት እዩ። ስካይፕ እወ ክትጽውዓካ እያ ፌቨና። So መልሰላ እሞ ድሓር ንፌቨና ምልክት ሃብኒ። ይቕሬታ ኣሕዋት ኣሓት ከጋጥም ይኽእል እዩ። እዛ ኣፍሪቃስ ዘይሓልፈላ፣ ብስካይፕ ክትራኸብ ኣይትኽእል፣ ብቴሌፎን ኣይትራኸብ፣ ብልቺ የብላ። ምስክነይቲ ኣፍሪቃ። ሓቀይ ደ? ቀንደል፣ መርሓባ፣ መርሓባ። ኦልራይት። እሞ ደሓን ቁሩብ ደቓይቕ ክንጽበዮም ኢና። What source? ኣሃ። ኦ፣ ማይክ ንዓኺ። ኦኬ፣ ኦኬ፣ ፌቨና፣ ማይክሮፎን ንዓኺ። እስከ ሕጂ ቀጽል እሞኒ። እስማዕ ኣለኹ ድየ ኣነ? ኣብቲ ሩም በሪ። ኦኬ፣ ትሰምዕዎ ኣለኹም ንዶክተር? እዋ፣ ትሰምዖ ኣሎ? ይሰማዕ ኣለኹ ዶ? እየ፣ ሰምዖኻ ኣለኹ። ንስኻ ትሪኦም ትኽእል ኢኻ እኮ፣ ግን ቀጽል ሕጂ ኻላስ። ኦኬ፣ ቀጽል በል። ሓራይ ግርም። ይቕሬታ በዛ ቴክኒካዊ ጸገም። ተስፋ ንገብር ስሙዝ ክኸደልና። ከመይ ኣምሲኹም? ከመይ ውዒልኩም? ነቶም ገና ጸሓይ ዘይዓረበትኩም ዘላ፣ ብፈለማ እንታይ ክብል፣ የቐንየለይ ነዚ ዕድል እዚ ምሃብኩም። ብኡ ቀጺለ ድማ ነቶም ኣብዚ ክትሳተፉ ተቐሪብኩም ወይ ተሳተፉ ዘለኹም ግዜኹም ወፊኹም ነቲ ኣብዚ ምርኻብኩም ምስጋናይ ይገልጽ። እዚ ድማ ዘርእየኒ ነቲ ርእስቲ ዘለኩም ተገዳስነት ጥራሕ ዘይኮነስ ኣብ ናይ ሃገራዊ ጉዳይ ዘለኩም ተገዳስነት ዘመልክት ስለ ዝኾነ ምሳኹም ሎማዓንቲ ኣብዚኣ ዘተ ከካይድ በዚ ሒዘዮ ቀሪበ ዘለኹ ርእስቲ ብጣዕሚ ሓበን ይስምዓኒ። ክብረት ንዓኹም ይኹን። እዚ ድሕሪ ምባል ናይ ሎሚ ልዝብና ከምቲ ኣእንጋዲ ናይዚ መደብ እዚ ዘበለ ሃገራዊ ዘተን ዕርቅን ከም መሰረትን ዓላማን ናይ ሰፊሕ ሃገራዊ ምንቅስቓስ ዝብል እዩ። ሕጂ ብዛዕባ እዚ ርእስቲ ክዛረብ ከለኹ ክዛረብ ኢለ ሓንቲ ንእሽተይ ጽሕፍቲ ኣዳልየ ኣለኹ። ንዓኣ ናባኹም ከቕርባ እሞ ከም መሰረት ከም መበገሲ ነቲ ከነካይዶ ተቐሪብና ዘለና ልዝብ ክኾነና ኢለ እየ። ሕጂ ኣብታ ርእስቲ እንድሕር ርኢኹማ ክልተ ነንሕድሕደን ተኣሳሰራ ሓሳባት ኣለዋ። ሓንቲ ብሕቶ እንድሕር ክንገልጾ ኮይንና ዘተን ዕርቅን ክንብል ከለና እንታይ ማለትና ኢና ዝብል እዩ። እታ ካልኣይቲ መሰረትን ዓላማን ክንብል ከለና ኸ እንታይ ማለት እዩ? መሰረትን ዓላማን ናይ ሰፊሕ ሃገራዊ ምንቅስቓስ ክንብል ከለና እንታይ ማለት እዩ? እታ ሳልሰይቲ ከመይ ጌርና ኢና ኸ እቲ ልዝብን ዕርቅን ከነካይዶ ትብል ሕቶ ኣመልኪተ እየ ክዛረብ ደልየ ዘለኹ። ቅድሚ ከምኡ ናብታ ቀንዲ ክርሰ ሓሳብ ናይቲ ጽሑፈይ ምኻደይ እቲ ከቕርቦ ደልየ ዘለኹ ኣብ መንጎ ስነ ሓሳብ ወይ ድማ ቲዮሪ ኣብ መንጎ ተግባርን ዘሎ ጋግ ንምጽባብ ዝካየድ ናይ ፕራክሲስ ወይ ናይ ክልቲኡ ውህደት ዘለዎ ኣቀራርባ ከቕርቦ ክፍትን እየ። ተስፋ ገብር ኣብ ከምዚ ክብል ከለኹ ኣዝየ ኣብስትራክት ከይከውን ተስፋ ገብር። ብኡ ግን ነቲ ዘቕርቦ ስነ ሓሳባት ወይ ቲዮሪስ ወይ ትንታነታት ኣብ ባይታ ኣብ ኩነታት ኤርትራ ኣምጺኤ ክገልጾ ክፍትን እየ። ግን እቲ ኩሉ ብዛዕባ እዚ ዝምልከት፣ ብዛዕባ እዚ ርእስቲ ዝምልከት ልቦናን ፍልጠትን ኣባይ ጥራሕ ዘየለን ኣብ ኩላህና ኣሎ። ሕጂ እቲ ነካይዶ ኣነ ከም መበገሲ ነቲ ሓሳባት ትሪገር ንምግባር ንምብጋስ እምበር ነቲ ኩሉ ኣብዚ ሰፊሕ ኣርእስቲ ዘሎ ብተግባርን ብስነ ሓሳብን ተቐየደ ፍልጠት ኣብኡ በቃ ገባቲ ኮይነ ቀሪበ ማለት ኣይኮንኩን እሞ ናይ ኩላህና ተሳታፍነት ኣብዚ ኣገዳሲ እዩ ክብል እፈቱ። እምበኣርከስ ናብቲ ጽሑፈይ ክኣቱ፣ ልዝብን ዕርቅን። ቀዳማይ ከምቲ ትፈልጥዎ ኣብቲ ሓፈሻዊ ናይ ዓለም ለኻዊ ዘተታት ዝካየድ ብዛዕባ ናይ ሰላምን ዕርቅን ጉዳያት ኣብ መወዳእታ 80ታትን መጀመርታ 90ታትን ብሕልፊ እዚ ናይ ዝሑል ኲናት ምስ ተወደአ ኣብ ፈቐድኡ ሃገራት በቲ ንሱ ዓብሊልዎ ዝጸንሐ ናይ ውሽጢ ሃገር ወይ ነንሕድሕድ ኲናት ተኸፊቱ ኣይዲዮሎጂካል ጥራሕ ዘይኮነ ኮይኑ ቀሪቡ ነይሩ። ብኡ መሰረት ድማ ንዑታት ግብረ መልሲ ንምሃብ ኣብ ጽፍሒ ሕቡራት መንግስታት ሃገራት ብቡጥሮስ ቃሊ ሓደ ኣገዳሲ መሰረታዊ ዝኾነ ጽሑፍ ኣብ 1992 ገጢሙ ነይሩ፣ ወጺኡ ነይሩ። እሱ ኸኣ ብዛዕባ ዛዕባ ንሰላም ዝብል ወይ ድማ ኣጀንዳ ፎር ፒስ፣ ኣብኡ መሰረታዊ ዝኾነ ትንታነታት ብዛዕባ ናይ ሰላም ወይ ድማ ምምስራት ሰላም ወይ ህንጸት ሰላም ዝምልከት ሓደ ስፍሕ ዝበለ ብድሕሪኡ ዝመፀ ክትዓት ብዛዕባኡ ከም መሰረት ተወሲዱ ዘገልገለ ፅሑፍ ስለ ዝኾነ ኣብኡ ክትጅምር ኣገዳሲ እዩ። ግን ብዝኾነ ህንፀት ሰላም ክንብል ከለና በቲ ጴጥሮስ ጋሊ ብድሕሪኡ ዝመፀ ትንታነታት እንታይ እዩ? ዝተፈላለየ ነንሕድሕዱ ዝተኣሳሰረን ዝመላላእን ሜላታትን ስርሒታትን ዝስራሕ ኮይኑ እቲ ቀንዲ ዕላምኡ ድማ ግጭት ምፍታሕ ጥራሕ ዘይኮነሲ ነቲ ግጭት ድሕሪ ሕጂ ንኸይቅልቀል ንኸይምለስ መሰረት ባይታ ናይ ምንፃፍ ስርሒት ዝካየደሉ ባይታ ወይ ድማ ፕሮሰስ እዩ ክበሃል ይከኣል። እቲ ንሱ ዘተኩረሉ ወይ እቲ ናይ ስርሒት ወይ ድማ ናይ ህንፀት ሰላም ዘተኩረሉ ሰለስተ ሰፊሕ ባእታታት ወይ ድማ ቅርፅታት ኣለውዎ። ሓደ እሱ ቅርፂ ምሕደራ ማለት ድማ እዚ ናይ ገቨርናንስ ዘለዎ ብዛዕባ መንግስትን ቅዋምን ዝከታተል ጉዳይ ኮይኑ ብሕልፊ ድማ ከም ንፈልጦ ካብ ኲናት ዝወፀ ካብ ግጭት ዝወፀ ሕብረተሰብ እቲ ናቱ ህንፀተ መንግስቲ ወይ ቅርፀ መንግስቲ ኣብ ኣዝዩ ተኣፋፊ ኩነታት ስለ ዝርከብ ንዕኡ ናይ ምህናፅ ነተን ኢንስቲቱሽን ወይ ቅርፅታት ኣብ ምቋም መንግስቲ ደው ክብል ግዝኣት ሕጊ ንክነግስ ዝግበር ዝተፈላለየ ስርሕታት ናይ ቅዋም ምቋም ይኹን ናይ ቅርፅታት ሚኒስትርታት ምቋም ይኹን ዝኣመሰለ እዚ ኩሉ ስርሒታት ዝካየደሉ ባእታ ኣሎ ኣብቲ ላዕለዋይ ፖለቲካዊ ፅፍሒ ማለት እዩ። እቲ ካልኣይ ፅፍሒ ኣብ ማሕበራውን ባህላውን ኩነታት ዘተኮረ እዩ። እዚ ድማ ከም ግጭት ብሕልፊ ናይ ነንሕድሕድ ግጭት ህዝቢ ካብኡ ክወፅእ ከሎ እቲ ናቱ ጥምረት ማሕበራዊ ጥምረት ስለ ዝልሕልሕ ብዙሕ ፀገማት ከጋጥሞም ነንሕድሕዱ ናይ ዘይምትእምማን ክስታይ ስለ ዘሕድር ንዕኡታት ከም ሕብረተሰብ ፀጊንካ ኣብ ሓደ ባይታ ንክተቕርቦ ከም ሃገርን ከም ሕብረተሰብን ነንሕድሕዱ ተሳንዩ ንክኸይድ ዝግበር ናይ ሪኮንሲሊየሽን ስራሓት ወይ ድማ ናይ ምትዕራቕን ናይ ምጥያስን ስራሓት ዘተኮረ እዩ። እቲ ሳልሳይ ቁጠባዊ ፅፍሕታት ዘተኮረ ኮይኑ እዚ ከዓ ከም መብዛሕትኡ ንፈልጦ ኣብቲ ድሕሪ ኲናት ትርከቦ ናይ ትሕተ ቅርፂ ታት ኣዝዩ በቲ ኲናት ተሃስየ ስለ ዝኸውን ከምኡ እውን ዝተፈላለየ ናይ ቁጠባዊ ፅፍሕታት ኣብ ኣዝዩ ሕማቕ ኩነታት ስለ ዝርከብ ንዑታት ንምፅጋን ተባሂሉ ብማይክሮ ፖሊሲ ዝተዓለመ ኣብ ዝተፈላለየ ፅፍሕታት ነቲ ቁጠባ ናይቲ ሃገር ንምብርባር ዝግበር ስርሓት ይኸውን። ኣብዚ ውሽጢ ሰፊሕ ትንታነ ናይ ህንፀተ ሰላም ወይ ድማ ፒስ ቢልዲን ቦታ ናይ ልዝብን ናይ ዕርቅን ከ እንታይ እዩ ክንብል ግቡእ እዩ። ብሓፈሻዊ ኣረዳድኣ ልዝብ ከም ሓደ ኣገባብ ወይ ሜላ ኮይኑ እቲ ዕርቂ ድማ ከም ሓደ ውፅኢት ናይቲ ልዝብ ክውሰድ ይከኣል። ኣብ መብዛሕትኡ ፅሑፋት ተመክሮታት ናይ ዕርቅን ስርሒት ኣብ ኣርባዕተ ነንሕድሕዱ ዝተኣሳሰር መዳያት ይጥመር። እቲ ቀዳማይ መዳይ ምምዕባል ሓባራዊ ራእይ ወይ ድማ ከምዚ ንሕና ንብሎ ኣብዚ ከባቢና ወይ ኣብዚ ናህና ፅፍሒ ናይ ሓባር ሃገራዊ ራእይ ዝምርኮስ ኮይኑ እቲ ናይ ሓባር ራእይ ድማ ኣብ ነብሰ ምርኮሳን ፍትሓውነት ዝሕመረቱ ራእይ ሕብረተሰብ ክምዕብል ከም ዘለዎ ዝሕግዝ ስርሒት ይኸውን ማለት እዩ። ኣብኡ ዘተኮረ ልዝብን ዕርቂ ንክካየድ ሲ ኣብኡ ዘተኮረ ልዝብ ክህሉ ክኽእል ኣለዎ። እቲ ካልኣይ መዳይ ናይዚ ናይ ዕርቅን ልዝብን ዝብል ንብሎ ዘለና ድማ ርትዓውን ሙሉእ ዝኾነ መረዳእታ ናይቲ ዝሓለፈ ተመክሮ ታሪኽን ዘተኩር እዩ። እቲ ሳልሳይ ብዛዕባ ምህናፅ ኣውንታዊ ማሕበራውን ባህላውን ዝምድናታት ኣብ መንጎ ህዝቢ። እቲ ራብዓይ መዳይ ድማ መሰረታዊ ማሕበራውን ቁጠባውን ፖለቲካውን ለውጢ ንኸምፅእ ዝዓለመ ልዝብ ወይ ድማ ልዝብ ንምክያድ ዘተኮረ እዩ። ነዚአን ኣርባዕተ መዳያት ቁሩብ ጥልቕ ኢለ ኣፀቢቐ ክትንትነን ክፍትን እየ፣ ነቲ ነካይዶ ልዝብ ክሕግዘና ማለት። ኣብቲ ምምዕባል ሃገራዊ ራእይ ክንብል ከለና ዝፀንሐን ከም ንፈልጦ ኣብ ናይ ኤርትራ ኮንቴክስት እንድሕር መፂኻ፣ እዚ ዝፀንሐ ኣካይዳና ነቲ ከተኣኻኽበና ዝፀንሐ ኣተኣኻኺብና ኣብ ማኣዲ ሃገራዊ ቃልሲን ንናፅነት ዘምፅአን ምክልኻል ወይ ምውሓስ ሃገራውነት ወይ ሃገራዊ ክብሪ፣ ከምኡ እውን ኣብ ዳግመ ህንፃ ብምሉእ ንክንሳተፍ ዘግበረና ሓደ ዓብዪ ሃገራዊ ራእይ ፀኒሕና እዩ። በዚ ዝፀንሐ ኣካይዳ ግን እዚ ዓብዪ ሃገራዊ ራእይ ክልሕልሕ ይረአ። ብኡ ከዓ እቲ ኣመዓባብላ ናይቲ ዝፀንሐ ራእይ ብገለ ወገናት ሕብረተሰብና እውን እቲ ዝተወስደ ኣሰራርሓን ወይ ስርሒታት ኣብኡ ሓደ ዓብዪ ሕቶታት ከልዕሉ ዝፀንሑ ሕብረተሰባት እውን፣ ክፋል ሕብረተሰብ እውን ኣለውና። ሕጂ ሓባራዊ ራእይ ብናይ ኩሉ ሃገራዊ ባእታታት ተሳታፍነትን ዝማዕበለ ራእይ ክህልወና፣ ሃልዩ እውን ከም ዳዕሮ ንኩልና ሓቂፉ፣ ኣብቲ ጽላሉ ድማ ዝተፈላለየ ባእታታት ሓቂፉ ናብ ሓደ መገዲ ወይ ጉዕዞ ከኺደና ዝኽእል፣ ብሩህ ተስፋ ናይ መጻኢና ስኢሉ ከቕርበልና ዝኽእል ሓደ ራእይ ክህልወና ኣገዳሲ እዩ። ሳዕቤን ናይ ራእይ ዘይምህላው ወይ ድብዙዝ ራእይ ክህልወካ ከሎ እንታይ እዩ? መብዛሕትኡ እዋን ከም ደቂ ሰባት ናብ ወገናውነት ይኸዱ። ከምዚ ናይ ኣውራጃውነት፣ ናይ ቀቢላ፣ ናይ ክስታይ ስምዒታት ክምዕብል ቦታ ይፈጥር ማለት እዩ። እቲ ካልኣይ ድማ ኣብ ሃይማኖት ተመርኮሰ ኣኽራርነት ንዕኡ ባይታ ክፈጥር፣ ሰባት ድማ እቲ ተንደንሲ ናቶም ናብኡ ንኸብል የተባብዕ እንድሕር ራእይ ዘይብልካ ኮይኑ። ሳልሳይ፣ እንድሕር ራእይ ዘይብልካ ኮይኑ ድማ፣ ሃገራዊ ራእይ፣ ሰፊሕ ሃገራዊ ራእይ ዘይብልካ እንድሕር ኮይኑ፣ ቁሩብ ናይ ተስፋ ምቑራጽ፣ ናይ ኣንፈት ምስሓት ወይ ዲስኦሪንቴሽን፣ ናይ ምጉዳል ነብሰ ተኣማንነት፣ ቅልውላው ናይ መንነት እውን ከስዕበልካ ይኽእል እዩ። ሕጂ ነዚ ንኸይከውን፣ ነዚ ንምስጋር ግን እንታይ ክንገብር ኣለና? ሓደ ንጹር ኣብ ኣውንታዊ ስእሊ ዝተመርኮሰ ናይ ሃገራዊ ራእይ ክህልወና ኣገዳሲ እዩ። እዚ ዓይነት ራእይ ብመሰረቱ ሓፈሻውን ሓባራውን ክኸውን ኣገዳሲ እዩ። ኣብኡ እውን ኣውንታውነት ናቱ ኣዝዩ ክዓዝዝ ክኽእል ኣለዎ። ካብዚ ዘለናዮ ኩነታት ዝበለጸ መጻኢ ከም ዝጽበየና ስኢሉ ከቕርበልና ክኽእል ኣለዎ። እቲ ሳልሳይ ከተባብዐና ክኽእል ኣለዎ። ነቲ ንወስዶ ወይ ክንወስዶ ንሓስብ፣ ናብኡ ክንወስዶ ንሓስብ፣ ናብኡ ንምብጻሕ ክንወስዶ ንሓስብ ጉዕዞ ንዕኡ ክንወስዶ ከተባብዐና ወይ ኢንስፒሬሽናል ክኸውን ክኽእል ኣለዎ። እቲ ራእዩ መሰረቱ እቶም ማእከላውያን ዝኾኑ ሕቶታት ናይ ህዝቢ ኣልዒሉ መልሲ ክህብ ክፍትን ኣለዎ። ወይ ከም ሬፈረንስ ፖይንት ኮይኑ መልሲ ንኽትህብ ዘተባብዕ ወይ ዝሕግዝ ክኸውን ይግባእ። እዚ ክንገብሮ ዝጸናሕና፣ ብቐጻሊ ንገብሮ ዘለና ሃገራዊ ዘተ፣ ሓደ ካብቲ ተልእኾታት ኤርትራውያን ኣብ ዘዘለውዎ ጽፍሒ ኮይኖም ዕላውን ዘይዕላውን ልዝባት እንዳካየዱ ኣብ ሓባራዊ ሃገራዊ ራእይ ከማዕብሉ ኣገዳሲ እዩ። እዚ መሰረታዊ ጉዳይ ኣብቲ ናይ ሃገራዊ ቃልሲ ወይ ኣብቲ ሃገራዊ ዲሞክራሲያዊ ቃልሲ ንገብሮ ቀንዲ ረቋሒ እዩ። እኳ ደኣ ንሕና ከም ኣብቲ ናይ ቃልሲ ባይታ ዘለና እቲ ቀዳምነት ክንሰርዖ ዘለና ጉዳይ ከመይ ጌርና ሃገራዊ ራእይ ነባዕል ዝብል ጉዳይ እዩ። ራእይ ዘይብሉ ቃልሲ ከም ንፈልጦ ህዝባዊ ክኸውን ኣይክእልን እዩ ወይ ንኩሉ ክሓቁፍ ኣይክእልን እዩ። እቲ ንሕና ናይ መበገሲ ሕቶትና እንዳመለስና ንኸዶ ጉዳያት ናይ ቃልሲ ኣብቲ ናይ ሓፈሻዊ ራእይ ተመስሪቱ ነቲ ኩሉ ዝመፅእ ሕቶታት ከም ረፈረንስ ኮይኑ እውን ከገልግለና ስለ ዝኽእል ንሕና ብቐዳምነት ክንሰርዖ ዘለና ብህዝቢ ዝውነን ካብ ህዝቢ ዝወቆለ ናይ ሃገራዊ ራእይ ከነማዕብል ኣገዳሲ ይኸውን። እቲ ኣብቲ ካልኣይ መዳይ እንድሕር መፂና ድማ እቲ ርትዓውን ሙሉኡን መረዳእታ ታሪኽና ንተመክሮና ክህልወና ኣለዎ ንብል እንታይ እዩ? እንድሕር መብዛሕትኡ እዋን እቲ ናይ ዕርቂ ናይ ድሕሪት ዝነበረ ወይ ቅድሚ ሕጂ ወይ ኣብዚ ዘሎ ርክብካ ገምጊምካ ብግቡእ ተረዲእካ ኣሉታውን ኣወንታውን ጎኑ ብግቡእ ተረዲእካ ነቲ ብድሕሪ ሕጂ ዝመፅእ ርክብካ ከመይ ጌርካ ብኣወንታዊ መገዲ ተኺዶ ንዝብል ሓሳብ ቀንዲ መሰረቱ ዝኸውን እቲ ታሪኽካ ፅቡቕን ሕማቑን ተረዲእካ ካብኡ ትቐስሞ ትምህርቲ ከም ሓጋዚ ኮይኑ ከገልግለካ ንድሕሪ ሕጂ እቲ ዘጋጠመ ዕንቅፋታት ኣብ ታሪኽካ ንኸይድገም ክሕግዘካ ስለ ዝኽእል ኣብኡ ተመርኪስካ ዘለካ መረዳእታ ክዓሙቕን ዩኒቨርሳል ወይ ድማ ቶታሊታርያን ዝኾነ ኣረዳድኣ ክህልወካ ኣለዎ። መብዛሕትኡ እዋን ዝካየድ ነቲ ዝቆምካሉ ዕላማ ወይ ድማ ነቲ ክትደፍኦ ትደሊ ሓሳባት ንምምዕባል ወይ ንምኽዕባት ቁንጭል ኣቢልካ ታሪኻት እንዳጠቐስካ ዝኽየድ ጉዳያት ኣሎ። ሕጂ እዚ ነቲ ክንገብሮ ዝደለና እንደሊ ልዝብን ሃገራዊ ዕርቅን ሓጋዚ ይከውን እዩ። ብሕልፊ ድማ ታሪኽና ከምቲ ንፈልጦ ኣብ ክልተ ነንሕዱ ዝወሳሰብ ግን ተቃራኒ ዝኾነ ፍጻሜታት ጸኒሕዎ እዩ። እቲ ሓደ እንታይ እዩ? ሓያል ዝኾነ ሃገራውነት፣ ሓያል ዝኾነ ተወፋይነት፣ ሓያል ዝኾነ ፍቕሪ ሃገርን ፍቕሪ ህዝብን ዝጸንሖ ንዕኡ ኸማን ከም መርኣያ እንድሕር ኢልካ እታ እንኮ ህይወቶም ዝሰውኡ ክትርኢ ከለኻ እዚ ብጣዕሚ ሓያል ዝኾነ ታሪኽና ከም መሰረት ወሲድካ ኣብነታዊ ኮይኑ ከገልግለካ ከም ኢንስፒሬሽን ክወስደካ ክእል እዩ። በቲ ሓደ ወገን እንድሕር ርኢናዮ ድማ ታሪኽና ናይ ጎነጽ ናይ ዓመፅን ዝመልኦ ታሪኽ ከም ዘለና ድማ ክንኣምን ክንክእል ኣለና። ንዕኡ እውን ብዝዓመቐ ደረጅኡ ካበይ ሳዕቤኑ ኣየናይ እዩ እቲ መሰረቱ ስለምንታይ ኢኸ ከምኡ ማዕቢሉ ኢልና ክንግምግሞን ክንርድኦን ኣገዳሲ እዩ። እዚ እንታይ ይገብረና? መብዛሕትኡ እዋን ነቲ ተበደለን ዝበደለን ኣለሊኻ ብግቡእ እንታይ ዓይነት ስጉምትታት ትወስድ? ስጉምትታት ማለት መቕጻዕቲ ማለት ኣይኮነን። ኣብቲ ዝካየድ ናይ ሃገራዊ ዕርቂ ከመይ ጌርካ ትሕዞ ስለ ዝሕግዘካ ናይ ታሪኽና መረዳእታ ብሓደ ጎናዊ ዘይኮነስ ብምሉኡ ናይ ሰዓሪ ዘይኮነስ ናይ ብምሉኡ ናይ ሃገርና ታሪኽ ዓሚቑን ሰፊሕን መረዳእታ ክህልወና ነቲ ንገብሮ ሃገራዊ ዘተን ዕርቅን ሓጋዚ ይኸውን። ብመሰረቱ እውን እቲ ነካይዶ ዘተ ናብዚ ዘተኮረ፣ ናብዚ ዝመመይን ነዚ ታሪኽና ብዓሚቕ ንክንርድኦ ሓጋዚ ክኸውን ኣገዳሲ እዩ። ኣብቲ ሳልሳይ መዳይ እንድሕር ርኢና ምህናፅ ኣውንታዊ ማሕበራዊ ዝምድና ወይ ጥምረት፣ እዚ ኣገዳሲ ዝገብሮ ቀዳማይ ነገር እቲ በዚ ዝኸድናዮ ጉዕዞታት እቲ ኣብ መንጎ ኤርትራውያን ዝፀንሐ ሃገራዊ ጥምረት ወይ ማሕበራዊ ጥምረት እንዳላሕለሀ ከምታ ዓንተወይ ክዛረቦ ዝፀንሕኩ ኣብ ዝተፈላለየ ቃፅዖታት እንዳተመቃቐልና እቲ ምምቕቓል እውን እንዳዓሞቐ ክመፅእ ፀኒሑ። ሕጂ በዚ መሰረት እዚ ድማ ናይ እምነት ምጉዳል ከስዕብ ክኢሉ፣ ቅድመ ፍርዲ ወይ ድማ እዚ ደኣ ከምዚ እዩ እንዳበልካ ምኻድ፣ ዘይተፃዋርነት ኣስዒቡ እዩ። እዚ ዘይተፃዋርነት ድማ ነቲ ንሓድነትና ድማ ክፍትኖ ክኢሉ እዩ። ሕጂ በዚ መሰረት እዚ ኣብዚ ዘተኮረ እቲ ነዚታት እዚ ንምስጋር፣ እምነታት ንምዕራይ፣ ኣብ ነንሕድሕድና ዘሎ ምፍልላጥ ንገዛእ ርእሱ ኣብ ዝለዓለ ደረጃ ንምብፃሕ እቲ ነካይዶ ዘተ ድማ ነዚ ሓጋዚ ኣብዚ ተመርኪሱ እውን ናብቲ ናይ ሃገራዊ ዕርቂ ክንበፅሖ ንደሊ ዘለና ከኺደና ይኽእል እዩ ዝብል እምነት ኣሎ። እቲ ራብዓይ መዳይ ብዛዕባ ማሕበራዊ፣ ቁጠባዊ፣ ፖለቲካዊ ለውጢ እንድዩ። እሱ ብዓብዩ እቲ ነካይዶ ዘለና ቃልሲ ናብኡ ዘተኮረ ክኸውን እንድዩ። ኣብቲ ነቐምጦ ሃገራዊ ራእይ እንታይ ዓይነት ሃገር ንተክል ዝብል ናብኡ ዝምልስ፣ ብሕልፊ ድማ ኣብቲ ናይ ትራንዚሽናል ፒሪየድ ወይ ንመሰጋገሪ እዋናት እንታይ ዓይነት ቅርፅታት፣ እንታይ ዓይነት ሕብረተሰብ ወይ እንታይ ዓይነት ፖለቲካዊ ስርዓታት ነቕውም ኣብኡ ኣትዩ ዝምለስ ስለ ዝኾነ፣ ምናልባት ኣብዚ ዘለናዮ ደረጃ ቁሩብ ንክትምልሶ ከፀግም ክኸውን ይኽእል። ግን ምስቲ ኣቐዲመ ዝሃብኮ ትንተና ኣዛሚድና ክንዛረበሉ እንድሕር ኮይንና፣ መሰረቱ እንድሕር ሰላም ክሰፍን፣ ዘላቒ ሰላም ክህልወና፣ ማሕበራዊ ሰላም ክህልወና፣ ማሕበራዊ ፍትሒ ክህሉ እንድሕር ኮይኑ፣ እቲ ንዕኡ ዘድሊ ቅርፅታት ናይ መንግስቲ፣ እቲ ንዕኡ ዝደሊ ቁጠባዊ ስርዓታት ክነግስን ክትግበርን ኣገዳሲ እዩ። ኣብ ርእሲኡ ድማ እቲ ናይ ባህላውን ናይ ስነ ሓሳባውን ጉዕዞ ድማ መሰረቱ ንዕኡ ዝድግፍ ክኸውን ኣገዳሲ እዩ። እምበኣርከስ በዚ መሰረት እዚ ኣብዚ ነካይዶ ልዝባት ክልተ ፅፍሕታት ክህልዎ ክኽእል እዩ። ሓደ እቲ ፅፍሒ ኣብ ግዳማዊ ዘተኮረ ማለት እዩ። ጋድማዊ ማለት እዩ። ግዳማዊ ኢለ፣ ጋድማዊ ዘተኮረ ክኸውን ከሎ፣ እቲ ሓደ ድማ ትኹላዊ ማለት ካብ ላዕሊ ናብ ታሕቲ ዝኸይድ ኣንፈት ክህልዎ ክኽእል እዩ። ኣብቲ ጋድማዊ እንድሕር ክንዛረብ እንድሕር ኮይና፣ ምስቲ ቀዳማይን ካልኣይን መዳያት ዘልዓልክዎ ንዕኡ ዝምልስ ልዝባት ክካየድ ይኽእል እዩ። እቲ ዘተን ዕርቅን ናብ ጋድማዊ ኣብ መንጎ ዝተፈላለዩ ቃፅዖታት ወይ ግሩፕስ ናይ ሕብረተሰብና ዘተኮረ፣ ንኣብነት እንድሕር ክንወስዶ ተኮይንና ኣብ ዝተፈላለያ ፖለቲካዊ በርጌሳውያን ማሕበራት ክካየድ ዘለዎ ልዝባት ወይ ድማ ዘተ ክህሉ ይኽእል። ከምኡ እውን ኣብ ዝተፈላለያ ፖለቲካዊ ማሕበራት ዝኾና ኣብኡ እውን ዘተ ክካየድ ይኽእል። ኣብ ዝተፈላለያ ሃይማኖት ግሩፕስ እውን፣ ኣብ ሪሊጅየስ ግሩፕስ እውን ኣብኡ ክካየድ ዝግብኦ ልዝባት እውን ክህሉ ይኽእል። እቲ ትኹላዊ ክንብል ከለና ድማ ኣብ መንጎ መራሕትን ህዝብን ዝካየድ ጉዳያት እዩ። ዊ ክስታያት ኣብቲ ሃገራዊ ጉዕዞ ናይ ቃልሲ ብምሉእ ብምሉእ ክሳተፍ ኣፀጋሚ ስለ ዝኾነ፣ ኣብኡ ድማ ኣብ ተሓታትነት፣ ግሉፅነት ተመርኮሰ ኣብ መንጎ መራሕትን ኣብ መንጎ ህዝብን ክካየድ ዘለዎ ናይ ልዝብ ባይታ ክፍጠር ክኽእል ኣለዎ። በዚ መሰረት ድማ እቶም ግደ ናይ ዝተፈላለዩ ባእታታት ሕብረተሰብና እንታይ ክመስል እዩ ኢልና ክንዛረብ ንኽእል ኢና። ሕጂ ከምዚ ዝበልክዎ በርገሳውያን ኣብዚ ኣገዳሲ ጉዳያት ክፃወቱ ክእሉ። ቀዳማይ በቲ ዘለዎም ፖዚሽን ወይ ቦታ ኣብቲ ናይ ፖለቲካዊ ላንድስኬፕ ነዚ ጉዳይ እዚ ናይ ልዝብ ክስታይ ጉዕዞ ክደፍእሉ ኣገዳሲ እዩ። ንሶም ድማ ከም ናይ ማእከላዊ ወይ ድማ ቮይስ ኦፍ ሪዝን ኮይኖም ክቐርቡ እሞ ነቲ ዝተፈላለየ ቅፅዕታት ህዝብና ኣብ ኮሚኒቲ ሌቨል ይኹን ዋላ እውን ኣብቲ ናይ ፖለቲካዊ ፅፍሒ ኣትዮም ነቲ ተፈላለዩ ዘሎ ክፋል ሕብረተሰብና ንክወሃሃድ ክሕግዙ ዘለዎም ተራ ኣዝዩ ኣገዳሲ እዩ። እቲ ሓደ ድማ ንብሎ ከም ኣብቶም ፖለቲካዊ ሰልፍታት እንታይ ግዲኦም ክህልዎም ይኽእል? ከም ፖለቲካዊ ሰልፍታት እቲ ገዳሲን ረቋሒ ክርዳእ ዘለዎ ፖለቲካዊ ሰልፊ ኣብዚ ዘለዎ ኩነታትና ክሰርሕ ኣፀጋሚ እዩ። እቲ ቀንዲ ረቋሒ ክህልዎ ዘለዎ ፖለቲካዊ ሰልፍታት ኣብቲ ነፃን ዴሞክራሲያዊትን ዝኾነት ሃገር ኣብኡ እዩ ክሰርሕ ዝኽእል። ንዕኡ ንኸተምፅእ ድማ በይንኻ ክትገብሮ ትኽእል ብዙሕ ስለ ዘየለ ተረዲእኻ ምስተን ካልኦት ፖለቲካዊ ሰልፍታት ናይ ልዝብ ባይታ ፈጢርካ ኣብቲ ኣዝዩ ዘተሓባብረካ ጉዳያት ኣቲኻ ክትላዘብን ክትሰርሕን ኣገዳሲ እዩ። እዚ ድማ ኣብአን ዝካየድ ናይ ልዝብን ናይ ዕርቅን ጉዳያት ድማ ነቲ ህዝቢ ነቲ ቨርቲካል ንብሎ ወይ ድማ ነቲ ትኹላዊ ክስታያት ክሕግዝ ስለ ዝኽእል ኣብኡ ቀዳምነት ተሰሪዕዎ ክስራሓሉ ኣገዳሲ መስለኒ። እቲ ናይ ሃይማኖት ትካላት ድማ ኣብዚ ጥራሕ እቲ መንፈሳዊ ጥራሕ ዘይኮነ ዋላ እውን ኣብቲ ማሕበራዊ ግደ ክፃወቱ ዘለዎም ዕላማ ወይ ድማ ከካይድዎ ዘለዎም ግደሲ ሓያል እዩ። እሱ እንታይ እዩ? ጥራሕ ኣብ መንጎ እቶም መራሕቲ ሃይማኖትን ሰዓብቶምን ጥራሕ ዘይኮነ ከምቲ ቨርቲካል ንብሎ ኣብ መንጎ ዝተፈላለያ ቤተክርስትያናት ኮነ ናይ ሃይማኖት ባእታታት ክካየድ ዘለዎ ኢንተርሪሊጅየስ ከምኡውን ኢኮኖሚካል ልዝብ ኣብኡ ነቲ ህዝብና፣ ምክንያቱ ዝበዝሐ ህዝብና ኣማኒ ኣብ ምስልምና ጥራሕ ኣብ ምስልምናን ኣብ ክርስትናን ስለ ዘሎ ንዕኡ ናይ ምቅርራብ ግደ ኣብ መራሕቲ ሃይማኖትን ሃይማኖታዊ ትካላትን ኣዝዩ ኣገዳሲ ኢሉ ምዃኑ ክንግንዘብ ንኽእል። እቲ ምሁራትን ሰብ ሞያውያን ንገዛእ ርእሶም ኣብዚ ዘለዎም ግደ ሓያል ይኸውን። እሱ ድማ ብብሱልን ኣብ ጭብጢ ዝተመርኮሰ ሓበሬታን ምኽርን ብምሃብ ነቲ ዝካየድ ልዝባት ኣብ ህዝብና ብሕልፊ ድማ ኣብ ታሪኽን ኣብ ካልእ ጉዳያትን ዝምልከት ጉዳያት ብፅቡቅ ብፅፉፍ ተፀንዐ ኣብ ጭቡጥ ተመርኮሰ ሓበሬታ እንዳሃቡ ነቲ ህዝብና ልዝቡ ከድፍዕ ክገብሩ ዘለዎም ግደ ሓያል እዩ። ሰብ ርእሰ ማል እውን ገዛእ ርእሶም ሰብ ትካል ጥራሕ መብዛሕትኡ እዋን ንሓስብ ኣብኦም ሰልዲ ምኽፋል ወይ ሰልዲ ምሃብ ጥራሕ ዘይኮነሲ ንሶም ኣብቲ ብቁጠባዊ ዝደክም ዘሎ ክፋል ሕብረተሰብና ንዕኡ ናይ ቁጠባዊ ዓቕሙ ንኸደንፍዕ ክገብርዎ ዝግብኦም ተራታት ሓያል እዩ። ኣብ ርእሲኡ ኸላይ ነቲ ልዝብ ንኽካየድ፣ ስርሒታት ልዝብ ንኽካየድ ዘድሊ ናይ ቁጠባዊ ዓቕሚ ንዕኡ ናይ ምቕራብ ኣገዳሲ ተራ ክህልዎም እዩ። ኣብዚ ኩሉ መዳያት ግን ግደ ደቂ ኣንስትዮን መንእሰያትን ኣብኡ ናይ መሪሕን ደራኽን ተራ ናይ ምፅዋት ባይታ ክፍጠር ከም ዘሎ ክንግንዘብ ኣገዳሲ እዩ። ሕጂ እዚ ካብ በልኩ፣ እንታይ ዓይነት ቅርፅታት የድልየና ነዚ ዘተን ዕርቅን ከነካይድ ዝብል ሕቶ እውን ክቐርብ ይኽእል እዩ። ሕጂ እቲ ቅርፅታት ምናልባት ኣብ ድሕሪ ለውጢ ዝግበር በቲ ዝቆውም ቅዋማዊ መንግስቲ ዝውሰን ይኸውን። ግን ስጋብ ንሱ ዝቆውም ካብ ሕጂ ጀሚርና ከነካይዶ ዘድልየና ልዝብን ዕርቅን ኣሎ። ንሱ መብዛሕትኡ ከምቲ ንፈልጦ ኣብ ውሽጢ ሃገርና ምናልባት ኣሸጋሪ ክኸውን ይኽእል እዩ በቲ ዘሎ ፖለቲካዊ ኩነታት። ኣብዚ ወፃእ ዘለና ኤርትራውያን ግን ከነካይዶ ንኽእል፣ ክንገብሮ ንኽእል ብዙሕ ናይ ልዝብ ጉዳያት ኣሎ። እሱ ከዓ ነቲ ዝመፅእ ነቲ ኣብ ውሽጢ ሃገር ዘሎ ህዝብና ክፀሉ ጥራሕ ዘይኮነ ነቲ ቅዋማዊ መንግስቲ ዝምስረት ቅዋማዊ መንግስቲ እውን ኣብ ኣጀንዳ ምቕራብ ወይ ኣጀንዳ ምድላዋት እውን ክሕግዞ ይኽእል እዩ። ሕጂ በዚ መሰረት እዚ እንታይ ክንገብር ንኽእል? ኣብቲ ናይ ፕሪቶርያን ኣብ ቦለኛ ዝፀደቐ እማመታት ነይሩ እዩ። ኣብኡ መብዛሕትና ርኢናዮ ንኸውን እቲ ቅርፅታት። ከም ሓሳብ ግን እንታይ ኣሎ? ከም ሓሳብ ከቕርቦ ዝደሊ ብድሕሪ ሕጂ እውን ክንካተዐሉ ወይ ክንላዘበሉ ዘድልየና እንታይ እዩ? ኣብ ተፈላለየ ተቐዳማይ ኣገዳሲ ነገር ኣብ ዝተፈላለዩ ቦታታት ዘለዉ ኤርትራውያን ኣብ ወፃኢ ዘለዉ ከመይ ጌርካ እቶም ዝተፈላለዩ ባእታታት ኣምፂኻ ብቐፃሊ ብዘለዎም ጉዳያት ክዘራረቡ ባይታ ትፈጥር ዝብል ጉዳይ። ሕጂ ኣብኡ ሓደ ሓደ ቅርፅታት ከም ዲያሎግ ወይ ናይ ዘተ ፎርምስ ክምስረት ይኽእል እዩ። እዚ ፎርም እዚ ድማ በቲ ህዝቢ ኣብቲ ከባቢ ዘሎ ብሽማግለታት ክውነን ይኽእል እዩ። ሕጂ እዚ ነቲ ኩሉ ፖለቲካዊ ባእታታት ወይ ማሕበራዊ ፅፍሕታት ዘለዉ ኣስላማይ ይኹን ክስታናይ ወይ ካልእ መለለይታት ዘለዎ ዜጋታት ኣብኡ መፂኦም ዘለዎም ሓሳባት ከፍስሱን ብዛዕባኡ ዝዓመቐ መረዳእታ ክረኽቡን ምስ ኣሕዋቶምን ኣሓቶምን ክዛረብሉ ዝኽእሉ ባይታታት ክፍጠር ይኽእል። እዚ ድማ ቁሩብ ኣልዒልካ ኣብቲ ዝኸይድ ኣብቲ ናይ ኮንቲነንታል ወይ ድማ ሪጅናል ሌቨል እውን ከተምፅኦ ትኽእል ኢኻ። እዚ እንታይ እዩ ዝሕግዝ መሲልኩም? ነቲ ንገብሮ ናይ ካፓሲቲ ቢልዲንግ ወይ ድማ ዓቕሚ ናይ ምድላብ ክስታያት ክሕግዝ ይኽእል። ነዚ ከም ሲምቦሊዝም ኮይኑ ከማዕበል ዝኽእል ድማ ኣብቲ ስፍሕ ዝበለ ዓለም ለኻዊ ዘለዎ ጉዳይ ድማ ከም ፓነል ኦፍ ኤልደርስ ወይ ድማ ሽማግለታት ፍሉጣት ኤርትራውያን ኣምፂኻ ነቲ ጉዳያት ክሕግዙ ዝኽእሉ፣ ምኽሪ ክዕድሉ ዝኽእሉ ሓደ ቅርፂ እውን ከተብል ትኽእል ኢኻ። ግን እዚ ዝብሎ ዘለኹ ከም ሓሳብ እምበር ኣብቲ ባይታ ንዕኡ ዝመሳሰል ተግባራዊ ዝኾነ ቅርፅታት ኣምፂኻ እውን ኣብ ተግባር ክውዕል ይኽእል እዩ። ዝተፈላለዩ ከባብታት ዘለዉ ኤርትራውያን እውን ዝተፈላለዩ ቅርፅታት ሒዞም ናታቶም ዘተ ከካይዱ እውን ይኽእሉ እዮም። ግን እቲ ኣውራ ክንርድኦ ዘለና ኣብ መወዳእትኡ ኣብ ዝተፈላለየ ሃገራት ንንበር እምበር እቲ ከም ህዝቢ ከተኣሳስረና ዝኽእል ሃገራዊ ስእሊ ወይ ራእይ ክምዕብል ናይ ሓባር መረዳእታ ክህልወና ኣገዳሲ እዩ። ነዚ ከወሃህድ ዝኽእል ድማ ምናልባት ሓደ ሽማግለ ከድሊ ክኸውን ይኽእል። ስለዚ እቲ ናይ ቦሎኛ ዝወፀ እማመ ብሕልፊ ድማ ኣብቲ ናሽናል ዲያሎግ ኤንድ ሪኮንሲሊየሽን ታስክ ቲም ኢሉ ዝወፀ ናብዚ ዘተኮረ ስራሕ ንኸካይድ ተስፋ ኣለዎ። ሕጂ ከም ምናልባት እቲ ከቕርቦ ደልየ ዘለኹ ቁሩብ ሕፅር ኣቢለ ከምዚ ይውድኦ፣ ግን እቲ ከም መወዳእታ ክብሎ ዝደሊ እዚ እቲ ዘተ ሓንቲ እንኮ መገዲ ናብ ዲሞክራሲያዊ ለውጢ ኣብ ኤርትራ ስለ ዝኾነት ኩላ ኤርትራዊ ክሳተፈሉን ብትብዓት ክሰርሓሉን ኣገዳሲ ኮይኑ ይስምዓኒ። ምኽንያቱ እቲ ዘለናዮ ኩነታት ኣዝዩ ተኣፋፊ፣ ከም ህዝብን ከም ሃገርን እውን ኣዝዩ ኣብ ገምገም በፂሕናሉ ዘለና ስለ ዝኾነ፣ ከም ህዝቢ እውን ክንጥመር ስለ ዘለና፣ ካብቲ ናይ ሃገር ጉዳይ ክህሉ ስለ ዘይክእል፣ ናብኡ ከዋስኣና ዝኽእል ነንሕድሕድና ክንተሓባበረሉን ክንሰርሓሉን ንኽእል ባይታ ናይ ዘተ ክፍጠር እንኮ መገዲ ስለ ዝኾነት፣ በዚ መገዲ እዚ ንኩሉ ኤርትራዊ ክሳተፍ፣ ኣብቲ ዝግበር ስራሓት እውን ዓቕሙ ፖለቲካዊ፣ ሃይማኖታዊ፣ ዋላ ካልእ ፍልልያቱ ከይፀብፀበ፣ እቲ ፍልልያቱ ተኸባቢሩ በቲ ናይ ሓባር ዕላማ፣ ናይ ሓባር ሃገራዊ ራእይ ጌርና ዓዲ ክንኣቱ እሞ ኣብ ዓዲ ሽዑ እቲ ዘለና ኣርእስትታት፣ ዝተፈላለየ ኣርእስትታት በቲ ቅዋም ነቑሞ መሰረት ኣግባር ንኽውዕል ክኽበረልናን መሰልና ክኽበርን ይኽእል እዩ ዝብል መደምደምታ ኣለኒ እሞ ኣብቲ ሕቶን መልስን ወይ ድማ ሓሳባትን ከነብርሆ ስለ ንኽእል ኣብዚኣ ውድእ። የቐንየለይ። ኦኬ፣ ዶክተር ኣዳነ የቐንየልና። ብጣዕሚ ነመስግን ነቲ ሰፊሕ መብርሂ፣ ነቲ ኣርእስቲ ሒዝካዮ ዘለኻ መግለፂ ዝሃብካና። የቐንየልና። እምበኣር ሰማዕትና ከምቲ መእተዊ ወይ መግለፂ ዝሃበሉ ኣብኡ ተመርኩስና ኣብቲ ሃገራዊ ዘተን ዕርቅን መሰረትን ዕላማን ነቲ ሃገራዊ ምንቅስቓስ ዝብል ከም ሕቶታት ግዜ ሕጂ ክንጅምር ኢና ማለት እዩ። ስለዚ ሕቶታትኩም ኣነፅር ኣቢልኩም ካብቲ ዝሰማዕኹሞ ቀጥታ ናብ ሕቶ፣ ማለት ብዙሕ እቲ ናይ ርእይቶታት ኣብ ካልእ ግዜ ድሕሪ ሕቶን መልስን ክንገብሮ ኢና ማለት እዩ። ግን ነቲ ሕቶ ንምስናይ ቁሩብ ከም መእተዊ ክትገብሩ ትኽእሉ ኢኹም ማለት እዩ። ከየንውሐ ናይ ሰዓት ምልክት ክህበኩም እየ እንተ ደኣ ንዊሕኩማ። እዛ ፅብቕቲ ካብ ጃፓን፣ ኖ፣ ኖ፣ ካብ ኮርያ፣ ኖ፣ ኖ፣ ቻይና እባ፣ ካብ ቻይና ዝመፀት ሰዓት ከርእየኩም እየ ማለት እዩ። ንእግረ መንገደይ፣ ዶክተር ኣደነ፣ thank you, thank you for your presentation. እንታይ ግበር መስለካ፣ ከም ልሙድ ማለት እዩ፣ ንሕና እውን ነቶም ኣጋይሽና ቁሩብ ናቶም ድሕሪ ባይታ ክንፈልጥ ስለ ንደሊ፣ ከም ልሙድ ስለ ዝኾነ ኣብዚ ፓልቶክ፣ ብፍላይ ድማ ነቲ ሽምካ ፍሉጥ እዩ ማለት እዩ። እቲ ኣጋጣሚ ኣብ ሓደ ሩምሲ ከም ኣብነት ክበካ፣ ዶክተር ኣዳነ ገብረመስቀል ጋሻ ኣሎና ኢለ ሕብር ነይረ ኣብቲ ካልእ ሩም እሞ፣ ናይ ምንታይ ዶክተር እዩ ኢሎምኒ። ሕጂ ጠጠው ኢለ ማለት እዩ። እንታይ ክብላ እሞ እዚኣሲ ናይ ሎየር ድያ፣ ናይ ሕክምና ድያ፣ ናይ ገለ ድያ፣ ናይ ሳይንስ ድያ ገለ ወይ ማለት ግር ትብል እሞ ስለ ትሕተት ንምምላስ ማለት እዩ። ድሕሪ ባይታኻ ዶክተር ናይ ምንታይ እዩ፣ ኣበይ ተማሂርካ፣ ቁሩብ እቲ ድሕሪ ባይታኻ መታን ክህልወና፣ ስእሊ ክህልወና፣ ብዝያዳ ድማ እቲ ባህሊ ወይ ከም ልምዲ ኣብዚ ቃልስታትና ነቶም ክኢላታትና ነቶም ምሁራትና ዝደቁስ ጉዕዞ ስለ ዝኸይድ ድማ ዘይምትብባዕ ስለ ዘሎ፣ ነቲ ዝተረኽበ ጋሻና እውን ብፍላይ ዶክተር እንድሕሪ ሓዊስላ፣ PhD እንድሕሪ ሓዊስላ ሕጉስ ስለ ንብል፣ ከምዚ ከማይ እንተ ደኣ ኮንኩም ዝያዳ ክትበርሃልና ጽብቕቲ እያ። እሞ ክትምልስ ከለኻ ድሕሪ ባይታኻ ኣበይ ተማሂርካ፣ እንታይ እዩ እቲ ዶክትርነት ወዘተ ወዘተ፣ ቁሩብ ናይ ሓደ ደቂቕ ገለ ክትህበና ማለት እዩ። ሕራይ፣ ክትሓቲ ዲኺ ዋላስ፣ ኣብ ሕቶ ክምልስ ከሎ ይጀምራ ፌቨና። ሕራይ ዶ? ሕቶ ሕራይ ዶ ወይስ ክትዛረቢ ደሊኺ? ኦ፣ ኦኬ። In political, PhD in political? ሕጂ? ወዚያ ፌቨና ሲ ክትተርር ስምዓት እያ። ከምዚ ምልክ ሲ ሕጂ ኢላትኒ በቃ። ሕራይ በሊ ንዓኺ ማይክ። ኦኬ፣ ሕጂ ቀጽል። ሕራይ፣ የቐንየለይ። ምናልባት ኣብኣ ዘንጊዐያ ክኸውን ይኽእል እየ፣ ወይ ድማ ኣድላዪ ኮይኑ ተሰምዓኒ ግዲ ኮይኑ። ስመይ ኣዳነ ገብረመስቀል ይበሃል። ኣብ ምቕማጠይ ኣብ ደቡባዊ ኣፍሪካ ኮይኑ፣ እቲ ተምሃርኩሉ ቦታ ኣብ ኣውስትርያ ቪየና፣ ዩኒቨርሲቲ ኦፍ ቪየና፣ ኣብ ፖለቲካል ሳይንስ እዩ። ከምዚ ስታንድ ፎር ትሩዝ ዝበሎ፣ ፖለቲካል ሳይንስ፣ እቲ ስፔሻላይዜሽን ኣብ ኮንፍሊክት ሪሰርች ኤንድ ፒስ ስታዲስ እንድዩ። ዝሰርሓሉ ዘለኹ ኣብ ውፅፍሒ ኮይኑ ናይ ፒስ ኤንድ ሴኩሪቲ ኣድቫይዘር ኣብዚ ደቡባዊ ኣፍሪካ እየ። ኣብ ምዘን ዓለም ለኻዊ ማሕበራት ዝሰርሕ ዘለኹ። ስለዚ ይኣክል መስለኒ። የቐንየልና። ኦልራይት፣ ታንክ ዩ፣ ታንክ ዩ፣ ዶክተር ኣዳነ። የቐንየልና። ቨሪ ጉድ። ስታንድ ፎር ትሩዝ፣ ኣብ ማይክሮፎን ሒዘ ድማ ናተይ ኣፖሎጂ ክገብር እየ። ሓንቲ ወይ ንፀሓፍ ነበርና፣ እታ ክስታይ ይቕሬታ፣ ኣም ሶሪ ክብላ ብኡ ክሓልፋ ሕራይ ዶ? ኣይትሕዝለይ እንትኾን ማለት እዩ። ቡን ብዙሕ ኣይሰተኹን ግዲ ነይረ ኮይነ። ሕራይ፣ ኖ ፕሮብለም። ሕጂ እኮ ሓደ ክፅሕፍ ከሎስ ትዝ ኢላትኒ እታ ሽም ማለት እዩ። I shouldn't have done that one. ግን ደሓን። ስለዚ እቲ ሓበሬታ ዶክተር ኣዳነ እውን ፅቡቅ ማለት እዩ። ኦኬ፣ እምበኣር ሕቶታትና ክንጅምር ኢና። ኦኬ፣ ኣይ ሚን፣ ኖ፣ ዶክተር ጆከር፣ ጆከር ናባኻ። ምስቲ ግዜ ባዕለይ ገሚተ፣ ኣይተንውሕዎ ጥራሕ፣ ግን ሓሳብ ህብ ኣቢልኩም መእተዊ ኣብ ሕቶ ተኣትዉ ማለት እዩ። እንተ ደኣ ሰዓት ሂበኩም ግን ናይ ሰከንድስ ተሪፍኩም ኣሎ ማለት እዩ። ሶ፣ ያፌት ብፍላይ ተጠንቀቕ። ማይክሮፎን ንጆኬር። በብሓደ ኢና ንሕጂ በብሓደ። ኦኬ፣ መጀመርያ እቲ ምስቲ ተመክሮታት ክመጽእ፣ ማለት ኣብቲ መግለጺታት ክመጽእ እንከሎ እቲ ተመክሮ ከዓ ምፍላጥ ኣገዳሲ እዩ። ስለምንታይ ክልተ ተመክሮታት ስለ ዘሎና፣ ሓደ ብወገን ናቱ መገዲ ዘሎ ህዝባዊ ግንባር፣ ሓደ ከዓ ብናይ ተጋድሎ ኤርትራ፣ ካልኦት እውን ነናተን ስለ ዘለወን ተመክሮታት ብሓባር ተዝግለጽ ጽቡቕ እዩ። እቲ ሕቶታትና ከዓ ምስኡ ተኣሳሰረ ዝሓሸ ምኸደ ነይሩ። ግን ኣነ ኣብ ሕቶ ክመጽእ፣ ኣብቲ ኣገደስቲ ዘረባታት ዝበልካያ፣ ሃገራዊ ሓይሊ ምምዕባል ኣገዳስነት ኣለዎ ኢልካ፣ ብሓቂ ኣገዳስነት ኣለዎ። ጽናሕ እሞ ከልግሰልካ ጆኬር፣ ከልግሰሉ። ጆኬር፣ ድምፂ ብድሕሬኻ ወይ ማይክሮፎን ወይ ገለ ናት፣ ማይክሮፎን ድዩ ዝበሃል? ኖ፣ ኖ፣ ማይክሮፎን ኣይኮነን ዝበሃል። ማይክሮዌቭ ኦን ጌርካ ኣለኻ ማለት እዩ። ድምፂ ኣሎ፣ ሕማቕ ድምፂ። ሕጂ እቲ ጋሻ ኣይሰምዖን ኣሎ። መታን ክምልሰልካ ሓደ ሓደ እሞ ሃበኒ፣ ትሰምዓኒ ከም ዘለኻ ዕድል ክበካ እየ። ሓደ ሓደ ሃበኒ። ገለ ድምፂ ኣሎ ብድሕሬኻ ጆኬር። እቲ ጋሻ ኣይሰምዖን ስለ ዘሎ፣ ብንጹር መታን ክሰምዓካ እስኪ ፈትና እንደገና፣ ድሓር ንዓይ ተኸታተለኒ። ይሰምዓካ የለን። ኣነ ሰምዓካ ነይረ፣ ግን ጋሻ ስለ ዝሰምዕ ኣገዳሲ። ማይክሮፎን ሓዛ በል። ኦኬ፣ ሕጂ ዝሓሸ ክኸውን ይኽእል፣ ቁሩብ ርሕቕ ኢላ ነይራ። ማይክሮፎን እንታይ ሽሙ፣ ዝኾነ ነገር የብለይን። ሓንቲ የብለይን። ሕጂ ተስፋ ገብር ጽቡቕ ክስማዕ ክኽእል፣ ስለምንታይ ቁሩብ ርሒቓ ነይራ ካባይ። ዝኾነ ኮይኑ ኣብቲ ሓውና ክገልጾ ዝነበረ ብዘይ መጠን ጽቡቕ እዩ። ዝያዳ እውን እንታይ እዩ፣ ኣብቲ መግለጺታትካ እንታይ ይብል ነይሩ? ሃገራዊ ሓይሊ ንምምዕባል ኣገዳስነት ኣለዎ ኢልካኒ። እዚ ጽቡቕ እዩ። ምኽንያቱ ነቲ ሃገር ድሕነት ዝያዳ ንምውድዳር ናይ ዲሞክራሲ ቀዳምነት ቦታ ስለ ዘለዎ ሃገራዊ ሓይሊ ምምዕባል ኣገዳስነት ኣለዎ። ግን ሓደ ዝገርም እንተሎ ግን ካብ ሃገራዊ ሓይሊ ኢና ሕጂ ኣብ ዘርጠብጠብ ኣቲና ዘለና። ሕጂ ምስቲ ቅድም፣ ምስቲ ዕድመ ናይቲ ቃልስና ኣብ ግምት እቲኻ፣ ምስዚ ሃገራዊ ዘለዎ ዝነበረን ኣብ ግምት ክትእትዎ እንከለኻ ብኸመይ ትርእዮ? እዚ ሓደ እዩ። ንቕድሚት ዲና ንኸይድ ዘሎና ንድሕሪት? ካልኣይ፣ ንኣብነት ሓድነት ኣገዳስነት ኣለዎ። ስለምንታይ? ሓድነት ሓይሊ እዩ፣ ዓወት እዩ። ወኸማን፣ ዝያዳ ተጽዕኖ ክገብር ዝኽእል ምዃኑ ፍሉጥ እዩ። ስለዚ እቲ ሓድነታትና ብመሰረቱ ካብቲ ናብ 74 ክሳብ ናይ 75 ዝነበረ ግዜ፣ እተን ኣብቲ ግዜ እቲ ዝነበራ ፖለቲካዊ ውድባት ንሰላማዊ ወይ ከዓ ናይ ሰላም ወይ ከዓ ሓድነት ዝበሃል ነጺገንኦ ከይደን። ሕጂ ካብቲ ግዜ እቲ ካብኡ ዝበለጸ ንሓድነት ኣብዚ ግዜ እዚ ከምጽእ ዝኽእል ብኸመይ ዓይነት ኣገባብ? እቲ ሓደ ቀዳይ ቅድም ኣብ ናይ 74 ኣብ 75፣ 74 መጨረሽታ፣ 75 መጀመርያ ዝነበረ ናይ ሓድነት ምስኡ ኣተኣሳሲርካ ኣብዚ ግዜ እዚ ብዝበለጸ ነዚ ዘሎ ጠራፊ ስራሕ ክሰርሕ ዝኽእል በየን ዓይነት ኣገባብ እዚ እዩ። እታ ሳልሰይቲ ብርጌሳውያን ማሕበራት ኣብ ዘተ ክኣትዋ ኣለወን። ኣነ ንነብሰይ ካብቲ ተመክሮ ዘለኒ ብርጌሳውያን ማሕበራት ኣለዋ ዝብል እምነት የብለይን እሞ ምናልባሽ ኣሎ ትብል እንተዳ ኮንካ ብኸመይ ይግለጽ? እዚአን ሰለስተ ጥራሕ እየን ዘለዋኒ ንግዚኡ። በዚአን ዓጹ ወይ የቐንየለይ። ኦኬ፣ ሕጂ ዶክተር ቀጽል። ኣነ ደ? እያ። ሕራይ። ግርም፣ የቐንየለይ ጆከር፣ ንሕቶታትካ። እንድሕር ጽቡቕ ገይረ ሰሚዐካ ኮይነ፣ ሰለስተ ሕቶታት እየን ዘለዋኻ፣ ኣቕሪብካ ዘለኻ መስለኒ። ቀዳመይቲ ሃገራዊ ሓይሊ ምሕያልን ምምዕባልን፣ ንገብሮ ዘለና ጉዳይስ ንቕድሚት ዲና ንኸይድ ዘለናስ ዋላስ ንድሕሪት፣ ኣበይ ኣለና ንምባል እዩ። እታ ካልኣይቲ፣ ሓድነት ኣገዳሲ እዩ፣ ግን ካብቲ ዝሓለፈ ተመክሮታት ብሕልፊ ድማ ናይ 74 ናይ 75 ሲ ሕጂ ብኸመይ ከነካይዶ ንኽእል፣ ኣብ ሓድነት ክንበጽሕ ንኽእል ዝብል እዩ። እታ ሳልሰይቲ፣ በርገሳውያን ሲ፣ ብናትካ እምነት ሲ የለዋን፣ እንተልየን ሲ፣ ኣርእየኒ ኢኻ ትብለኒ ዘለኻ ወይ ኣስምዓኒ። ተስፋ ገብር ተን ሕቶታትካ ተረዲኤን ክኸውን። እ? ሰንዴን፣ ያ። እዋ፣ ሕራይ ግርም። ኣብታ ቀዳመይቲ፣ እቲ ምናልባት፣ ስጋብ ሕጂ፣ እቲ ኩነታት፣ ኩላህና ነዚ ምዕባለታት ፖለቲካዊ ሃገርና ንከታተሎ ዝጸናሕና፣ ብሕልፊ ድማ ኣብዚ ናይ ደለይቲ ለውጢ ክንከታተሎ ዝጸናሕና፣ ጉዳያት እቲ ናይ ሓድነት ክስታያት፣ መረዳእትኡ እንታይ እዩ ክንብል ንኽእል ኢና። እቲ መረዳእትኡ፣ ገሌና ምናልባት ሓድነት ናይ ማሕበራት ምሕባር ጌርና ንወስዶ ንኸውን። ሕጂ እቲ ከምኡ ኩነታት፣ እቲ ናይ ሓድነት ጉዳያት ብብዙሕ ተፈቲኑ፣ ዋላ እውን ኣብዚ ቁሩብ እዋናት ብብዙሕ ተፈቲኑ፣ ግን ብዙሕ ዝሰርሐ ኣይመስልን። ንሕና ከም መረዳእታ፣ ብሕልፊ ንሕና ክብል ከለኹ ናይ ኤርትራዊ ምንቅስቃስ ንዲሞክራሲያውን ሰብኣዊ መሰላት ኣብ ደቡብ ኣፍሪቃ ዘሎ ማለት እዩ፣ ኣካሉ ናቱ ስለ ዝኾንኩ፣ ኣብኣ ድማ ረሲዐያ ከየፋለጥኩ። ሬታ፣ ኣብኡ ንዓና መረዳእታና እንታይ እዩ? እቲ ክንሰርሓሉ ንኽእል ባይታሲ ሰፊሕን፣ ዝተፈላለየ ሞያታትን ማሕበራትን ከሳትፍ ስለ ዝኽእል ሲ ኣብኡ ብስራሕ ተወሃሂድና ናብቲ ኦርጋናይዜሽናል ዩኒቲ ኣጸቢቕና ከየተኮርና ግን ኣብቲ ናይ ዕማማት ረጊጽና ምስ ንሰርሕ እሞ እቲ ንገብሮ ብኡ ተዋሃሂድና ንሰርሓሉ ኩነታት ኣብ መወዳእትኡ እንተ ኣድልዩ እውን ኣብ ናይ ኦርጋናይዜሽናል ሕብረት ከምጽእ ይኽእል እዩ ዝብል ኣረኣእያ ኣለኒ። ግን እዚ ኣብቲ ፖለቲካዊ ለቨል ክኸውን ከሎ ኣብቲ ማሕበራዊ ለቨል ግን ኣገዳሲ ዝገብሮ እንታይ እዩ? ህዝብና በዚ ዝጸንሐ ኩነታት ኣብ ብዙሕ ናይ ናቱ ሶሻል ኮሄሽን ወይ ድማ ማሕበራዊ ጥምረት ላሕሊሑ ስለ ዝጸንሐ ኣብኡ ከም ህዝቢ እውን ክንቀውም ንዝኾነ ይኹን ፖለቲካዊ ምንቅስቓስ ንገብሮ እውን ደጋፊ ንክኸውን ኣብቲ ህዝብና ናይ ውህደት ወይ ድማ ናይ ሶሻል ኮሄሽን ሓይሊ ወይ ስራሕ ክነካይድ ኣገዳሲ መስለኒ። ግን ክንሪኦ ከለና ምናልባት እቲ ዘጋጠሙና ብዙሓት ዕንቅፋታት ኣብቲ እንገብሮ ናይ ሃገራዊ ውህደት ክንሪኦ ከለና ብዙሕ ምዕባለ ኣይንገብርን ኣለና ኮይኑ ስምዓና ኸውን። ግን እቲ ቀሲምናዮ ዘለና ተመክሮ ናብ ሓድሽ ኣተሓሳስባ ኣሰጋጊርና ኣሎ ይብል። ብሕልፊ ድማ ኣብዚ ናይ ፕሪቶርያን ናይ ስዒቡ ድማ ኣብዚ ናይ ፍራንክፈርት ቀጺሉ ኣብዚ ናይ ቦሎኛ ዝመጸ ሓሳባት ወይ ዝበቆለ ሓሳባት እንድሕር ተራእዩ ካብቲ ናይ ቅድሚ ሕጂ ኣረዳድኣ ናይ ሕብረት እውን ወይ ናይ ስምረትን ፍልይ ዝበለ ኣብ ስራሕ ዝተመርኮሰ ኣብ ኣድማዕነት ናይ ስራሕ ኣብ ሽግር ናይ ምፍታሕ ነዚ ገጢምና ዘሎ ሽግራት ንዕኡ ከመይ ጌርካ ትገጥሞ በየናይ ስትራተጂ ከ ትኸዶ ኣብኡ ተወሃሃደ ናይ ስምረት ወይ ናይ ሓድነት ኣብ ስራሕ ዝብል ዕላማ ስለ ዘምጸአ እዚ ሓድሽ ተርእዮ እዚ ንገዛእ ርእሱ ናይ ንቕድሚት ስጉምቲ እዩ ኢለ ዝኣምነሉ። ስለዚ ንእሽተይ ትኹን ደኣ እምበር ብስነ ሓሳብ ይኹን ደኣ እምበር ብሓሳብ ጥራሕ ይኹን ደኣ እምበር ገና ኣብ ተግባር ክፍተን ኣለዎ። ንገዛእ ርእሱ እቲ ሓሳብ እውን ካብቲ ተመክሮኻ ተመስሪትካ ተመርኪስካ ዝመጻካ ሓድሽ ሓሳብ ስለ ዝኾነ ንገዛእ ርእሱ እዚ ምዕባለ ኢለ እየ ዝግምግሞ። ኣብታ ካልኣይቲ ሕቶኻ ሓድነት ኣብዚ ሲ ብኸመይ ንገብሮ? ምናልባት ምስታ ቀዳመይቲ ኣወሃሂደ መሊሰያ ይብል። እቲ ሓድነት ሲ ፍሉይ ዝገብሮ ናይዚ እዋናት እዚ ሲ ኣብቲ ዝካየድ ነበረ በቲ እዋን እቲ ብ75 74 ዝጠቐስካዮ እዋናት ኣብ ብረታዊ ቃልሲ ዘተኮረ ስለ ዝኾነ እሱ ድማ እቲ ዝነበረ ኩነታት ከም ንፈልጦ ዩናይትድ ፍሮንት ወይ ተቓላሲ ሓይሊ ስለ ዘድሊ ብኸምኡ ድማ መረዳእታ ስለ ዝኾነ ብኸምኡ ክኸይድ ጸኒሑ። ምኽንያቱ ተመቓቐለ ወተሃደራዊ ሓይልታት ሃሊካ ነቲ ተኻይዶ ናይ ብረታዊ ቃልሲ ንምውሃድ ኣጸጋሚ ይኸውን እዩ ዝብል መረዳእታ ስለ ዝነበረ እቲ ናይ ምትሕብባር ክስታያት ንሓባር ምዃን እዩ ዝብል መረዳእታ ዝነበረ ኮይኑ ይስምዓኒ። ኣብዚ ሎሚ እዋን ግን እቲ ኣገዳሲ ለውጢ ናይ ኣተሓሳስባ እንታይ እዩ? እቲ ክንምስርቶ ንደሊ ሕብረ ሰልፋዊ ወይ ድማ ፕሉራሊስት ዝኾነ ሶሳይቲ ነንሕድሕዱ ዝጸዋወር ንኹሉ ሕብረተሰብ ድማ ባይታ ዝፈጥር ስርዓተ መንግስቲ ክንምስርት ስለ ንኸይድ እቲ ናይ ምጽውዋርን ብዙሕነትን ኣብዚ ካብ ሕጂ ጀሚርና ክንለምዶ ኣገዳሲ ስለ ዝኾነ እቲ ሕብረት ክካየድ ዘለዎ ኣብቲ ስራሕ ተመስኮሰ እንተኾነ እቲ ብዙሕነት ድማ ከም ብልጫ ርኢኻ ክስርሓሉ ከም ዘድሊ ኢለ እየ ዝኣምኖ። ስለዚ እቲ ምፍልላይ ኣብዚ እዩ፣ እቲ ዝነበረ ኩነታት እዩ ዝድርኾ። እዚ ዘለናዮ ኩነታት ፍልይ ስለ ዝብል ካብቲ ዝነበረ ሕጂ እቲ ብዙሕነት ኣብዚ ክኽበር ኣለዎ። እቲ ውህደት ድማ ኣብቲ ስራሕ ዘተኮረ ክኸውን ኣለዎ። እታ ጽባሕ ክትምስረት ንደልያ ዘለና ኣብ ብዙሕነት ዝተመርኮሰ ፖለቲካዊ ስርዓት ካብ ሕጂ ክጅምር ከም ዘለዎ፣ ካብ ሕጂ እቲ ምጽውዋር ድማ ክንለምዶ ከም ዘለና ኢለ እየ ዝኣምን። እቲ ሃገራዊ ጽላል ወይ ሃገራዊ ራእይ ንብሎ ድማ ንኹላህና ጥርንፍ ኣብኡ ንዝተፈላለየ ባእታታት ከዋስእ ዝኽእል ክኸውን ኣለዎ እየ ዝብል። ስለዚ ኣብዚ ድማ እንዳማዕበለ ዝጸንሐ መረዳእታታት ኣሎ፣ ንቕድሚት ንስጉም ኣለና በሃሊ እየ። እተን ናይ በርገሳውያን ኩነታት ኣለዋ ድየን የለዋን፣ እሱ ምናልባት እተን ማሕበራት ነናተን መረዳእታታት ብዛዕባ ነብሰን ኣለወን። ገሊአን በርገሳውያን ኢና ብላ እየን። ምናልባት በርገሳውያን ማለት ኣብ ፖለቲካ ኣይሳተፋን ማለት ኮይኑ ከየስምዕ። ግን እንታይ እዩ እሱ፣ እተን በርገሳውያን ዝበሃላ ከም መረዳእትኡ ንገዛእ ርእሱ ናብ ፖለቲካዊ ስልጣን ኣይወዳደራን ወይ ኣይቋመታን ማለት እዩ። ግን በቲ ዘለወን ሒዘንኦ ዝመጻ ኣጀንዳ ምስ ዝተፈላለያ ፖለቲካዊ ሓይልታት ወይ ፖለቲካዊ ሰልፍታት ናይ ስራሕ ውህደታትን ወይ ኣፊሌሽን እውን ክህልወን ይኽእል እዩ። ሕጂ ከምኡ መረዳእታ ዘለወን፣ እዚ ዓይነት እዚ ጠባያት ዘለወን ማሕበራት ኣለዋ ኢለ እየ ዝኣምን። ምናልባት ኣብዚ ሰዓት እዚ ምናልባት ኣስማት ወይ ኣስማት ማሕበራት ምጥቃስ ቁሩብ ናብ ካልእ ክትዕ ከምርሓና ስለ ዝኽእል ኣብዚኣ ደው ከብል። የቐንየለይ። ኦኬ፣ እስማዕ ዶ ኣለኹ? ሒዘያ ኣለኹ ማይክ መስለኒ። ኦኬ፣ ዶክተር ኣዳነ፣ ኣብ ምህናጽ ሰላም ስኒ ርጉጽ ክኸውን ዘኽእሎ ኣርባዕተ ነጥብታት ገሊጽካልና። ግርም። ኣብ ከመይ ዝኣመሰለ ሳይኮ ዳይናሚክስ ዘለዎ ሶሳይቲ እዩ እዚ ኣርባዕተ ነጥብታት እስኻ ዝገለጽካዮ ግብራዊ ክኸውን ዝኽእል? ቀዳመይቲ ሕቶይ እዚኣ እያ። ካልኣይቲ ሕቶ ብዙሕ ሰብ ስለ ዘየለ ማለት እዩ። ኣብዚ ፖለቲካል ላንድስኬፕ ናይ ኤሪትራ ድሕር ርኢኻዮ፣ ዝተፈላለየ ሃገራዊ ምንቅስቓሳት እዩ ዘሎ። ገሊኡ ኣብ ኤትኒክ ናሽናሊዝም ዝነጥፍ እዩ። ገሊኡ ኣብ ሪሊጅየስ ዝኾነ ናሽናሊዝም ዝነጥፍ እዩ። ገሊኡ ዋላ ወሪዱ ኣብ ቀቢላን ኣብ ኣውራጃን ኣብ ከምኡ ከማን ብከምኡ ስምዒታት ዝጠራነፍ ግን ከምኡ ሽም ዘይብሉ እውን ኣሎ። ስለዚ እዚ ዝተፈላለየ ሃገራዊ ምንቅስቃሳት ከመይ ገይሩ ሓደ ሃገራዊ ራእይ ወይ ከመይ ገይሩ ሓደ ናሽናል ቪዥን ከጥሪ ይኽእል? እዚአን እየን ሕቶታተይ። የቐንየለይ። ተዛረብ። ሕራይ። የቐንየለይ ያፌት፣ ኣዝየን ኣገደስቲ ሕቶታት ኢኻ ሓቲትካ። ሕጂ እቲ ሃገራዊ ዕርቂ ሲ ከምዚ ዝብለካ፣ ሃገራዊ ዘተን ዕርቅን ሲ ኣብ ከመይ ዝኣመሰለ ሳይኮ ሶሻል ወይ ሳይኮ ሶሻል ዘለዎ ህዝቢ እዩ ክትግበር ዝኽእል ኢልካኒ። ከማ ተረዲኤካ ዶ ሓቀይ? ሓደ ሓደ እስኪ በለኒ። እዎ፣ ሓደ። ግርም፣ ግርም። እታ ካልኣይቲ ሕቶኻ ድማ ኣብዚ ፖለቲካል ላንድስኬፕ ዘለና፣ ብሕልፊ ድማ ኣብዚ ደለዊቱ ለውጢ ዘለና ሲ ብዙሕ ተንደንሲ ኣሎ። ገሊኡ ናይ ኤትኒክ ኣሎ፣ ገሊኡ ናይ ሃይማኖት፣ ገሊኡ ድማ ናይ ቀቢላ፣ ናይ ካልእን ናይ ኣውራጃታት እውን ዘለዎ ኣሎ። ሕጂስ ነዚታት ሲ ከመይ ጌርካ ኢኻ ኣብ ሓደ ሃገራዊ ራእይ ክጥርነፍ ዝኽእል ዝብል እዩ። እወ፣ ማለት ከምቲ ዓንተወይ ዝበልኩኹም፣ ሓሳበይ ክገልጽ እምበር ሙሉእ ብሙሉእ መልሲ ክህልወኒ ኣይክእልን ይኸውን። ግን ሳይኮዳይናሚክስ እዋ፣ ግን እዚአን መግለፅታት ክህበን ወይ መልሲ ክህብ ይደሊ። እቲ ሳይኮዳይናሚክስ ዝበሃል እቲ ዘለዎ ናይ ስቴት ኦፍ ማይንድ ናይ ህዝብና ኢና ንብል ዘለና። ሕጂ ከምቲ ዓንተወይ ክገልፆ ፈቲነ ነበርኩ። እቲ ሳይኮዳይናሚክስ ኣብ ዘይምትእምማን፣ ኣብ ኢንቶለራንስ ወይ ድማ ቀዲምካ ምፍራድ ንህዝቢ ወይ ዘይተፃዋርነት ወይ ድማ ዝላሕለሐ ማሕበራዊ ጥርናፈ፣ ብዙሕ ነገራት ብኡታት ዝልለዩ ናይ ሳይኮሎጂ፣ ናይ ማይንድ ሴት ዘለዎ ሕብረተሰብ ኢና ዘለና። ሕጂ እዞም ዓይነት ሳይኮዳይናሚክስ እዚኦም እዮም ድማ ነቲ ሓቢርካ ነዘይምስራሕ ከምኡ እውን ነቲ ዘለና ኩነታት ከባእስዎ ወይ ከጉድድዎ ዝኽእሉ። ንሶም እዮም ከለናን እቲ ኩነታት እቲ እዩ ከላይ ነቲ ዕርቅን ዘተን ኣድላይነት ዝገብሩ እምበር ከምዚ ዓይነት እዚ ሳይኮዳይናሚክስ ተዘይህልወና እቲ ዘተ እውን ከም ቅቡል ጥራሕ ዘይኮነሲ በቃ ከም ልሙድ ተወሲዱ እቲ ንደልዮ ዘለና ሓድነትን ክስታያትን ካልእ ነገራት ፀፅቡቁ ሲ በፂሕናዮ ምሃለና ዝብል ኣተኣራኣያ እዩ ዘለኒ። ግን እንታይ እዩ እቲ ኩሉ ኣብዚ ግደ ናይ መሪሕነት ኣገዳሲ እዩ። ኣብዚኣ ክንፀቕጠላ ኣለና። እቲ መሪሕነት ድማ መብዛሕትኡ እዋን ሰባት እንታይ እዮም ዝብሉ፣ መሪሕነት ካብቲ ህዝቢ ዝወፆ፣ ካብቲ ንሱ ዝወፆ ህዝቢ ኣይፍለይን እዩ ዝብል። እንድሕር ማዕረ እቲ ህዝቢ ኣርሒቕካ ክትሓስብ እንድሕር ዘይክኢልካ ከም መራሒ ክትከውን እውን ኣሸጋሪ እዩ ዝብል ኣረኣእያ እዩ ዘለኒ። እንታይ ደኣ መራሕትና ክብል ከለኹ ፖለቲካል መራሕትና ጥራሕ ማለተይ ኣይኮንኩን። ሃይማኖታውያን መራሕትና፣ ናይ ማሕበረ ቁጠባዊ ክስታያት ምሁራትና፣ ካልኦትን ኣብ ዝተፈላለየ ፅፍሒ መሪሕነት ሒዞም ዝጓዓዙ ዘለዉ ባእታታትና ንሶም ክፃወትዎ ዝኽእሉ ግደ ኣሎ። እቲ ግደ እንታይ እዩ? ኣርሒቕካ ናይ ምርኣይ ባህሊ ኣብቲ ህዝቢ ንክሰርፅ ምግባር እዩ። እንታይ እዩ እቲ ባይታ ክፍጠር ከሎ፣ ንኣብነት እንድሕር ኣብ ዘተ ሃሊኻ ብዛዕባ ቃንዛኻን ዝሓለፍካዮ ተመክሮን ክትዛረብ ከለኻ ንገዛእ ርእሱ ናይ ምፍዋስ ስርሒት ኣብ ውሽጥኻ እውን ይካየድ ኣሎ ማለት እዩ። እቲ ምስቲ ካልእ ብጥርጣረ ክትሪኦ ዝፀናሕካ ሓውካን ሓፍትኻን ዘለካ ስእሊ እንዳተቐየረ ክኸይድ ይኽእል። ግን እዚ እንታይ እዩ ዘድሊ? ክኢላታት መራሕቲ፣ ክኢላታት ኣካየድቲ ናይቲ ልዝብ ከድልዩኻ እዮም። ሕጂ እቶም ክኢላታት እንታይ እዮም? ነቲ ዘሎ ስምዒታት ተቐቢሎም ከመይ ገይሮም ኣብ ሃናፂ ኩነታት፣ ኣብ ሃናፂ መገዲ የብልዎ። ሕጂ ንኣብነት ዝተፈላለየ ኢሞሽናል ዝኾነ ኩነታት ንዓና ብውልቂ ኮነ ወይ ብሕብረተሰብ ወይ ነቲ ዝመፃናዮ ግሩፕ ዝተንከፈ ተመክሮታት ኣሎ። ሕጂ ኣብቲ ተመክሮታት እውን ዝተፈላለየ ኣረኣእያታት ኣሎ። ሕጂ ምስቲ ናትካ ኣረኣእያ ፍሉይ ዝኾነ ሰብ ተራኺብካ ክትላዘብ ከለኻ ንዕኡ ክሕግዘካ ዝኽእል ባይታ ክፍጠር ክኽእል ኣሎ። እንታይ ማለት እየ? ስምዒታዊ ትኹን ማለት ዘይኮንኩሲ እቲ ተቕርቦ ጭብጥታትን እቲ ተቕርቦ ስምዒታትን ንገዛእ ርእሱ ትገልፆ ስምዒታትን ተኸቢሩን ኣቢሉን ምስቲ ካልእ ሰብ ዘምፅኦ ስምዒታትን ኣብ ክስታያት ጭብጥታትን ተወሃሂዱ ናብ ሓደ መገዲ ከብለካ ዝኽእል ብሰብ ሞያን ብዓብዪ ስእሊ ዝሓዙ ሰባት ክምራሕ ክኽእል ኣሎ። ሕጂ ብተናውሐ እዚ ዓይነት እዚ ኣረኣእያ እቲ ሳይኮዳይናሚክስ ክቕየር ይኽእል፣ ናብ ኣውንታዊ ክቕየር ይኽእል ዝብል እምነት ኣሎ። ሕጂ ንዕኡ እዩ ድማ እቲ ናይ ዘተን ዕርቅን ኣገዳስነት ዝገብሮ። ናብታ ካልኣይቲ ሕቶታኻ ክኣቱ፣ እዘን ዝተፈላለያ ዕላማታት ወይ ጥርናፈ ዘለወን ፖለቲካዊ ሓይልታት ብኸመይ ክጥርነፋ ክእላ እዩ ዝብል። ሕጂ ቅድም ቀዳድም ዓንተወይ ከም ዘበልክዎ፣ እዚአን ኤትኒክ፣ ሃይማኖታዊ ወይ ቀቢላዊ ክስታያት ቴንደንሲ ዘለወን ዘምፅኦ ሕቶታት ኣሎ። ሕቶታተን እንታይ እዩ? ከም ንፈልጦ ሕቶ ተዘይብለን እሞ ኣይምተመርፀን። ኣይምተመስረታን ነይረን። እቲ ሕቶአን ግን ኣብዚ ዘለናዮ ኩነታት ክንምልሶ፣ ክምለስ ይኽእል ዶ ኣይክእልን ዝብል ሕቶ እውን ክመጽእ ይኽእል። እቲ ዝመጽእ ሕቶታት ኣብ ሓደ ዘላቒ መፍትሒ ክመጻሉ ዝኽእል ሓደ ፖለቲካዊ ባይታ ክፍጠር ክኽእል ኣለዎ። እቲ ፖለቲካዊ ባይታ ድማ ሃገራዊ ክኸውን ኣለዎ። እቲ ሃገራዊ ባይታ ድማ ኣብ ኤርትራ ወይ ኣብ ሃገርና ጥራሕ ክምስረት ዝኽእል፣ ኣብ ዲያስፖራ ክምስረት ኣይክእልን። ሕጂ እቲ ክርዳእ ዘለዎ፣ እቲ ሕቶታት ከም ዘለዎ ቅቡል ኮይኑ፣ መልሲ ክወሃቦ ስለ ዘለዎ፣ ሕቶታት ስለ ዝኾነ፣ ኣጽኒሕካ ኣብቲ ክሊ ምውህሃድ ፈጢርካ ብሓባር ክትሰርሕ ክትክእል ኣለካ። ክትክእል ዘድልየካ ምኽንያት ድማ እንታይ እዩ? ነቲ ክትፈጥሮ ትኽእል ባይታ ክሕግዘካ ስለ ዝኽእል። እንታይ ማለት እዩ እዚ? እንድሕር ብሓባር ሰሪሕካ፣ ነቲ ኣሳታፊ ዝኾነ ፖለቲካዊ ሃዋሁ ኣብ ሃገርካ ክፍጠር ዘሎ ዕድል ስለ ዘዕብዮ፣ ምስ ተፈጥረ ድማ እቲ ዘለካ ሕቶ፣ ሒዝካዮ ዘለኻ ሕቶ ብሌጂቲም ዝኾነ መገዲ፣ ኮንስቲቱሽናል ዝኾነ መገዲ፣ ብሰላማዊ ዝኾነ መገዲ ክትሓቶን መልሲ ክትረኽበሉን ስለ ትኽእል፣ ንዕኡ ከተባብዕ ዝኽእል ኩነታት ክትፈጥር፣ ብሓንሳእ ክትቃለስ፣ ኣብቲ ናይ ሓባራዊ ስእሊ ወይ ሓባራዊ ራእይ ክትጥርነፍ ኣገዳሲ እዩ ዝብል ብወገነይ። ግን መብዛሕትኡ እዋን እቲ ናይ ምትእምማን ክስታያት ስለ ዘሎ፣ እምነት ድማ ኖ፣ ሕጂ እመነኒ ኢልካ ዝፍታሕ፣ ትተኣማመን ማለት ኣይኮነን። እንታይ ደኣ ኣብ ተናውሐ ስራሓት፣ ኣብ ትገብሮ ምውህሃድ ስራሓት፣ ኣብኡ ዘተኮረ ስራሓት ምስ ትሰርሕ፣ እቲ ናይ ምትእምማን ጉዳያት ክፍታሕ ይኽእል ዝብል እምነት እዩ ዘለኒ። ስለዚ እቲ ቀዳማይ ስጉምቲ ክውሰድ ዘለዎ፣ ኩስቶ ንኩስቶ ክዕድሞ ዘይኮነሲ፣ ሓደ ማእከላይ ዝኾነ ሃገራዊ ናይ ዘተ ባእታ ተፈጢሩ፣ እቲ ቅሩብ እየ ዝብል፣ ክዛተ ቅሩብ እየ ዝብል፣ ናይ ዘተ ኣድላይነት ኣጸቢቑ ዝርድኦ ፖለቲካዊ ባእታ፣ ብዘየገድስ ቀቢላዊ ድዩ መሰረቱ ዋላ ሃይማኖታዊ፣ ኣብኡ ኣትዩ ልዙብ ከካይድ፣ ክፉት ባይታ ክፍጠር ኣገዳሲ እዩ ዝብል እምነት ኣለኒ። የቐንየለይ። ሓደ ሓደ ስማዕ ኣሎ። ሓደ ሓደ። ኦኬ፣ ታንክ ዩ፣ ታንክ ዩ። ኦኬ፣ ከመይ ውዒልኩም ኣሕዋት? ዝዓበኹም ዝነኣስኩም ክቡራት ኣሕዋት ከመይ ውዒልኩም? ኦኬ፣ ኣነሲ እንታይ ዝሓቶ ዘለኒ መሲልኩም ኣሕዋት? ኣነ ዝሓቶሲ ዳርጋ እኮ ኩላቶም ኣብቲ ዝነበረኒ ሓሳባት ዳርጋ ቁሩብ ወስ ኣቢሎም እዮም። ማለት ጫፍ ጫፍ ዳ ኮይኑ እምበር፣ ኣነ ዝሓቶሲ ንብጻይ፣ ነዚ ምሁር ብጻይና ዝሓቶሲ እንታይ መሲልኩም? ማዕረ ክንደይ ማለት ዝተመራመርካዮ ወይ ከኣ ለውጢ ዝመጽኣሉ ነገራት፣ ማዕረ ክንደይ ዝበጻሕካዮ ነገራት ኣለካ እዩ፣ ማለት ምስ ህግደፍ ዕርቂ ክግበር ኣለዎ፣ ከምዚ ናይ በዓል ደቡብ ኣፍሪቃ ዝተገብረ፣ እዚ ዝገበሩ ማንዴላ ማለት እዩ፣ ተኣሲሩ 27 ዓመት ድሒሩ ማለት ተኣሽሙ ዝገበረሎም መቕሬታ ማለት ይቕሬታ ገይሩሎም ማለት እዩ። እዚ ከኣ ከምኡ ማለት እዩ። ስለዚ ንስኻ ማዕረ ክንደይ ማለት ተመራሚርካ ዝበጻሕካዮ ነገራት ኣለካ እዩ። ምስ ህግደፍ መዚ ዘሎ ሕጂ ብዙሓት ኣለውና ማለት ኣንጻር ህግደፍ ዝኾነ ማለት እዩ። ብዙሓት ፓርቲታት ኣለዋ ማለት እዩ። ማዕረ ክንደይ ከነ ውሕስነት ኣለዎ ምስ ህግደፍ ሕራይ ኢልካ እዚ ዘሎ ዕርቅታት ክመጽእ እንታይ ውሕስነት ኣለዎ? እዚ ፓርቲ እዚ ኣብኡ ኣትዩ ንኽዕረቕ በየናይ መገዲ ኢኸ ክዕረቕ ዘለዎ? ህግደፍ ትብኡ ዘሎ ኮፍ ኢሉ፣ እቲ ሓድሽ ፓርቲ ዘሎ ከኣኒ ህግደፍ ክጠፍእ ኣለዎ ዝብል ክሳይ ስለ ዘሎ፣ መስርሕ ስለ ዘለዎ፣ ምዃኒ እምነት ከዓ የለን ማለት እዩ ብሓፂሩ። ምክንያቱ ህግደፍ ሰራዊት ብዙሕ ሒዙ ኣሎ። እቲ ሰራዊት ኣበየናይ ክኸውን፣ ማእኸላይ ድዩ ክኸውን ወይ ያ ሕቶ እዩ እዚ። ክቡር ሓይለ ተራዳኒ ኣብታ ሕቶ ማይክ ፍሪ። ሰላማት፣ ሰምዓኒ ኣሎ? እዎ፣ እዎ። ስማዕ ኣለኹ ደ? እዎ። ግርም። የቐንየለይ ሓይለ ሃገር፣ እታ ሕቶኻ መሰረታዊት እያ። ክፍትን እየ ክምልሳ። ኣብኡ ድማ ክንላዘብ ንኽእል ኢና። ሓደ ናይ ደቡብ ኣፍሪካ ተመክሮ ምናልባት 100 ካብ 100 ወይ ሙሉእ ብሙሉእ ምስቲ ናይ ዘለናዮ ናይ ሃገርና ተመክሮ ኣይከይድን ይኸውን። እንታይ መሲልካ፣ ካብ ዝተፈላለየ ሃገራት ከምዚ ናይ ተመሳሳሊ ኩነታት ዝሓለፉ ህዝብታት ክትመሃር ድማ ጽቡቕ እዩ። ምኽንያቱ እቲ ብልጫታት ትፈልጦ፣ እቲ ስኪልስ ትመሃሮ፣ በቲ ሓደ ወገን ድማ ንሶም ዝሓለፍዎ ጌጋታት እንተልዩ ድማ ብቐሊሉ ከተወግዶ ትኽእል። ሕጂ ቁሩብ ናይ እታ ሕቶኻ እንታይ እያ ትብል? ምስ ህግደፍሲ እንታይ ዓይነት ልዝብ ኢኻ ተካየድ? ክትኣምኖ ዶ ትኽእል? ድሕሪኡ ኸ እንታይ ክኸውን እዩ? ህግደፍ ከም ሰልፊ፣ ከም ፖለቲካዊ ባእታ ክጠፍእ ኣለዎ። እቲ ናይ ሰራዊትና ጉዳይ ከ ከመይ ክኸውን? ገለ ዝብል ኣሎ። ምናልባት እቲ ቀዳማይ፣ እንድሕር ናይ ደቡብ ኣፍሪካ ወሲድካዮ፣ እቲ ልዝብ ክመጽእ ወይ እቲ ኔጎሲዬሽን ምናልባት ድሕሪ 94 ዝመጸ ኣይኮነን። ብቕድሚኡ ካብ 85፣ 86 ጀሚሩ ናይ ሕቡእ ርክባት ጸኒሕዎም እዩ ኣብ መንጎ ኤኤንሲን ኣብ መንጎ እቶም ናይ ኣፓርታይድ ክስታያት። እዚ ዝገበሮ ምኽንያት ድማ እቲ ኣብ ባይታ ዝተፈጥረ ኩነታት እዩ። እቲ ባይታ ዝተፈጥረ ኩነታት ንኽልቲኦም ኣዝዩ ኣብ ኣሸጋሪ ንሶም ክቆጻጸርሉ ዘይክእሉ ኩነታት ይኸይድ ስለ ዝነበረ፣ እቲ ናዕበታት እንዳኸደ ስለ ዝኸይድ ነበረ፣ ክልቲኦም መራሕቲ ናይ ምልዛብ፣ ነቲ ኩነታት ናይ ምቁጽጻር ዘኽእል ናይ ምልዛብ ድሌት ኣርእዮም። ሕጂ ከምኡ ስለ ዘበሉ፣ ኣብ መወዳእትኡ እቲ ዝረኣናዮ ናይ ትሩዝ ኤንድ ሪኮንሲሌሽን ዝበሃል ብሓፈሽኡ፣ ብዝኾነ እኳ እቲ ፖለቲካዊ ኔጎሲዬሽን ምስ ተኻየደ፣ እቲ ኮንስቲቱሽን መሰበለ፣ ዳሕራይ ነቲ ህዝቢ ንምትዕራቕ፣ ኣብቲ ዝተገብረ ግፍዕታት ቁሩብ መልሲ ንምሃብ ተባሂሉ ዝተገብረ እንድዩ። ነቲ ህዝቢ ሲ ኣብ መንጎ ጸዓዱን ጸለምትን ዝነበረ ቅርሕንትታት እውን ብመጠኑ ንምፍታሕ ዝዓለመ እዩ ነይሩ። ግን ክንርድኦ ዘለና ሕጂ እንታይ ኢና ንዛረብ ዘለና ብንሕና ኩነታት፣ ምስ ህግደፍ ሲ ክትዛረብ ዶ ትኽእል ወይ ኮፍ ኢልካ ባይታ ከተብል ዶ ትኽእል ዝብል ኣሎ። ሕጂ ኣብቲ ኩነታት እንታይ ኢና ክንሓቶ ዝንኽእል? ምስቲ ናይ ደቡብ ኣፍሪካ እንድሕር ኣዛሚድና፣ እቲ ፖለቲካዊ ኩነታት ኣብ ባይታ ንህግደፍ ናብ ልዝብ ክደፍኦ ዝኽእል ኩነታት ተፈጢሩ ዶ ኣይተፈጥረን ኣብዚ ሕጂ እዋን ኢልና ድማ ክንሓትት ንኽእል። ንህግደፍ ሲ በዚ ዘለዎ ሒዝዎ ዘሎ ቅርጽን ናይ መሪሕነት፣ ናይቶም ኣብኡ ከም ሓላፍነት ሒዞሞ ዘለዉ ደቂ ሃገር ሲ፣ ነቲ ዝድለ ዘሎ ልዝብ ሲ ከም ኣድላይነት መዋፅኢ ንነብሶም ጥራሕ ዘይኮነ ነቲ ሃገር መዋፅኢ ገይሮም ይርእይዎ ዶ ኣለዉ ኣይርእይዎን፣ ኣብቲ ባይታ እቲ በፂሖም ዶ ኣይበፅሑን ዝብል ሕቶ ክምለስ ክኽእል ኣሎ። ምናልባት ንሕና ከም ብወፃኢ ከም ንሪኦ ወይ ከም ኤርትራውያን መጠን እቲ ሽግር ዝስምዓካ ሰባት ምናልባት ካብዚ ንላዕሊ ደኣ እሞ እንታይ ክትከውን እያ እታ ሃገር ዝብል ኣሎ። ግን ብላዕሊ ኮንካ ብናት ህግደፍ ኣረኣእያ እንድሕር ርኢኻ እቲ ፍልልይ ድማ ንሱ እዩ። ምናልባት ሃገር ጽብቕቲ ትኸይድ ኣላ፣ ጥራሕ ንኣሽቱ ጸገማት እዩ ዘሎ። እሱ ድማ ወይ ብወተሃደራዊ ወይ ብኻልእ ዕቃበታት እንዳገበርካ ክትፈትሖ ትኽእል ስለ ዝኾነ ሓፈሻዊ ናይ ሃገራዊ ልዝብ ናብ ዕርቂ ዘብል ኣየድልን እዩ ዝብል ኣረኣእያ እውን ክህሉ ክእል እዩ። ወይ ስጋብ ሕጂ ዘይተገብረ ድማ ከምኡ ኣረኣእያ ዘሎ ኮይኑ ይስምዓኒ። ስለዚ እንታይ ዓይነት ባይታ ኢና ንፈጥር ዘለና ከም ደለይቲ ለውጢ ነቲ ናይ ህግደፍ መሪሕነት ሲ ኣብ ልዝብ ንኽኣምን ክንገብሮ? ግን ድማ በቲ ሓደ ወገን እንድሕር ርኢናዮ ኩሉ ህግደፍ ሓደ ድዩ? ኣብቲ ህግደፍ ዝኣምኑ ምስቲ ህግደፍ ተጠርነፉ ብዙሓት ካልኦት ሃገራውያን ኣለዉ። ብሕልፊ ድማ ኣብ ዝተፈላለየ ጽፍሕታት ዘለዉ ምናልባት ንህግደፍ ዝድግፉ ዝመስሉ ግን ብዝተፈላለየ ምኽንያታት ምስኡ ዝጸጋግዑ ግን እቲ ኣተሓሳስብኦም ካብ ናህና እውን ዘይፍለ፣ ካብቲ ደላዊ ለውጢ ዘይፍለ ለውጢ ዝደልዩ ሰባት እውን ኣለዉ ኣብቲ ውሽጢ። ስለዚ ነዚኣቶም ከመይ ጌርካ ናይ ልዝብ ባይታ ክትፈጥረሎም ትኽእል? ገሊኡ እውን ጀንዊንሊ ምናልባት እዚ ህግደፍ እንድሕር ከይዱስ ሃገር ክፋሕፋሕ ክትብል እያ ዝብል ኣረኣእያ ጀንዊን ዝኾነ ናይ ሃገራዊ ስምዒት ዘለዎ ሰብ እውን ክህሉ ይኽእል እዩ። ሕጂ ነዚኦም ከመይ ጌርካ እቲ ውሕስና ናይ ሃገርሲ ኪንዮ ህግደፍ ክውሓስ ከም ዝኽእል ተርእዮ? ሕጂ እቲ ተርእየሉ ጉዳያት ድማ እንታይ እዩ? ኣብ ተግባር እዩ። ኣብ ተግባር ሓደ ከምቲ ዓንተወይን ክንዛረበሉ ዝጸናሕና ሓፈሻዊ ኣሳታፊ ዝኾነ ሃገራዊ ራእይ ክህልወካ ክኽእል ኣሎ። ካልኣይ ኣብ ሕብረት ኣብ ኣሳታፍነት ክትኣምን ክትክእል ኣለካ። እቲ ተጻዋርነት ኣገዳሲ እዩ። እዚ ህግደፍ እዩ ነይሩ፣ እዚ ክስታይ እዩ ነይሩ ኢልካ ናይ ምንጽጻል ክስታያት ክብል ክተርፍ ክኽእል ኣለዎ። ሕጂ እቲ ናይ ሃገራዊ ዘተ ባይታ ንፈጥሮ ከላይ ነቶም ምናልባት ህግደፍ ከም ሰልፊ ኣይመጻካን ይኸውን ከም ፖለቲካዊ ሓይሊ። ምኽንያቱ ከምቲ ዓንተወይ ዝበልክዎ እቲ ኣብ ባይታ ዘሎ ኩነታት ንዕኡ ናብ ልዝብ ክኣቱ ኣይቀስቦን ይኸውን። ግን ዝተፈላለዩ ባእታታት ኣብ ውሽጡ ዘለዉ ውልቀ ሰባት እውን ልዝብ ዝደልዩ ክኾኑ ስለ ዝኽእሉ ነቲ ባይታ ትፈጥሮ ናይ ልዝብ ክፉት ኮይኑ ንዕኦም ብዝተፈላለየ መገዲ ከእንግዶም፣ ሓሳቦም ከፍስሱ፣ እምነት ዘለዎም ጥርጣረታት ኣብ ልዕሊ ደለይቲ ለውጢ ኣፍሲሶም እሞ መልሲ ክረኽቡሉ ዝኽእሉ ባይታ ክፍጠር ክኽእል ኣለዎ ዝብል እየ። ሕጂ እቲ ፕሮሰስ ከመይ እቲ ዳሕራይ ዝመጽእ ድሕሪ ለውጢ ዝመጽእ ድሕሪ ተላዚብካ ተምጽኦ ለውጢ እንድሕር ሃልዩ ድማ ኣብቲ ዝመጽእ ኔጎሴሽን ጥራሕ ዘይኮነ ኣብቲ ዝምስረት ናይ ቅዋም ክምለስ ዝኽእል ጉዳይ እዩ። ብሕልፊ ድማ እታ ዝበልካያ ምክልኻል ሓይልታት ኤርትራ እንታይ ክኸውን፣ ምስ ህግደፍ ድዩ ክጽጋዕ ወላ ምስ ካልእ፣ እሱ ኣብቲ ኮንስቲቱሽን ዝምለስ ጉዳያት ስለ ዝኾነ ምናልባት እውን ኣብቲ ሕጂ ገዛኢ ሓይሊ ህግደፍ ክኸውን ይኽእል እዩ። እቲ ናይ ምክልኻል ሓይሊ እውን ብኦም ይቆጻጸር ክኸውን ይኽእል እዩ። ግን እቲ ሓይልታት ምክልኻል ነፍሲ ወከፍ ከም ሃገራዊ ይሪኦ ኸውን ነብሱ፣ ብኸምኡ ድማ ክምዕብል ዝተፈላለየ ሜላታት ተጠቒምካ ኣብቲ ዝምስረት ናይ ቅዋማዊ መትከል ክኣምን ክትገብሮ ኣገዳሲ እዩ ኢለ እየ ዝኣምን። ግን ኣብታ መወዳእታ መሊሰ ክጸቕጠላ ዝደሊ ምስቲ ናይ ደቡብ ኣፍሪካ ዘምጻኻዮ ስለ ዘምጻኻዮ ኢለ እየ ዝዛረበሉ ዘለኹ። እቲ ባይታ ፖለቲካዊ ኩነታት ሲ ንህግደፍ ናብ ልዝብ ንኽቐርብ ሲ ፈጢርናዮ ዶ ኣይፈጠርናዮን ዝብል ሕቶ ንሳ ክንምልሳ ክንክእል ኣለና። ክንምልሳ ከለና ድማ ኣብ ተግባር በሃሊ እየ። ሕጂ እንታይ መሲልካ እታ ኩነታት ክትፍጠር ትኽእል ሓፋሽ ህዝቢ ክለዓል ክኽእል ኣለዎ። ክለዓል ክሳተፍ ድማ እንታይ ክትገብሮ ክትክእል ኣለካ? ኣብ ልዝብ ከተምጽኦ ኣለካ። ኣብ ልዝብ መጺኡ ድማ ዓብዪ ሃገራዊ ስእሊ ከሕድርን ክኣምንን ንዕኡ ክቃለሰሉን ክኽእል ኣለዎ በሃሊ እየ። ስለዚ በዚኣ ክምልሰልካ ድል፣ ምናልባት እንድሕር ዘየዕግበኩኻ ኮይና ኣብተን ኣውሒ ክንላዘብ ንኽእል ኢና። የቐንየለይ። ኦኬ፣ ጽቡቕ። ብዝያዳ ነቶም ኣነጺሮም ኣብ መንጎ ስርዓት ህግደፍን እቶም ምስ ህግደፍ ዝደናገጹን ኣነጺርካ ናይ ምርኣዩ ዝገለጽካዮ ጽቡቕ እዩ። ጎሲኻዮ ዘይምሕላፍ ነዞም ከምዚ ዝኣመሰለ ሕቶ ክመጽእ ከሎ፣ ስለምንታይ እቲ ልዝብን እቲ ልዝብ ከኣ ኣብ ፍልጠት ዝተመርኮሰ ክኸውን ስለ ዘለዎ፣ እቲ ፍልጠት ነቲ ዝሓተተ ምስ ትምልሰሉ ጥራይ እዩ ክከናወን ዝኽእል። ኦኬ፣ ኣነ እቲ ሕቶይ እንታይ እዩ? ኣብቲ ናይ ፖለቲካዊ ውድባትሲ ኣብዚ እዋን እዚ ከም ፖለቲካውን ውድባት ክገብርኦ ዝኽእላ ወይም ክዋስኣሉ ዝኽእላ ብጣዕሚ ጸቢብ እዩ። ምኽንያቱ ናይ ፖለቲካዊ ስራሕ ፖለቲካዊ ቦታ ንምሓዝ ስለ ዝኾነ፣ ኣብቲ ድሕሪ ስርዓተ ኢሳያስ ወዲቑ፣ ድሕሪ እቲ ናይ ምስግጋር ግዜ ቅዋም ምስ መጸ፣ ብቅዋማዊ መልክዕ ሽዑ እየን ክዋስኣ ብግቡእ ዝኽእላ። ስለዚ ሕጂ እዚ ክገብርኦ ዝኽእላ ጽብብ ዝበለ እዩ ዝብል ብዙሕ እዩ ዝዝረብ። ኩሎም እቶም ዝጠቐስካዮም ክቡር ሓው፣ ካብቶም ሲቪካውያን ማሕበራት፣ በርጌሳውያን ማሕበራት፣ ትካላውያን ማሕበራት፣ ትካላዊ ስራሕ ዝገብሩ ሰብ ወነንቲ ማለት እዩ፣ ክኢላታት፣ ሃይማኖታት፣ ኩሎም እዚኣቶም ንመሰል እዮም ዝቃለሱ። መሰል እዮም ዝቃለሱ። ኣብ መሰል ተመርኮሰ እዩ። እቶም ፖለቲካ ውድባት እውን መሰል ናይ ዴሞክራሲ እየን። ሕጂ ኩሎም ማዕረ እዮም። እቲ ሕጋውያን ዝገብሮም ኣብቲ ሕጊ ምስ በጻሕና ኢና። ስለምንታይ እዛ ናይ ፖለቲካ ውድባት ሲ ብፍልይ ዝበለ ዓይነት ገይና ጸቢብ እዩ ናቶም ከምዚ እዩ ዝበሃል? መን እዩ ገፊሕ ዝገብሮ ነቶም ካልኦት ከ? ኣነ እንታይ እየ ዝብል፣ ከምታ ዝበልካያ ንስኻ ዓባይ ዳዕሮ፣ እታ ዳዕሮ ጨላፍ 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 እናሓዘት ጽላል ትገብር፣ ንኹሉ ህዝቢ ኤርትራ ክጥርንፍ ዝኽእል ኣብቲ ዴሞክራሲያዊ ባይታ ክቃለሰሉ ዝኽእል ባይታ ናብኡ ንምኻድ ኩሎም ገግዲኦም ክገብሩ ኣለዎም። ብምክብባር ኣብ ዘተ ዝተመርኮሰ ክኸውን ኣለዎ ዝብል እምነት እዩ ዘለኒ። እሞ እዛ ናይ ፖለቲካዊ ክስታይ ዝበልካያ ኣብቲ ናትካ ኣዘራርባሲ ብኸመይ ኢኻ ከምኡ ትብል? ከምኡ ምባል ነቲ ንገብሮ ዘለና ቃልስስ ክጎድኦ ዶ ኣይክእልን ኣይትብል ክቡር ሓው ኣዳነ? የቐንየለይ። ንሓና ሁለ። ኦኬ፣ ኤነርጂያ፣ እታ ሕቶሲ እንታይ እያ? ኣይተረድአትንን ይብለካ ኣሎ። ደጊምካ እታ ሕቶ ክስታይ ግበራ። ስማዕ ኣለኹ ድየ? ሓቀይ ያፌት፣ እታ ሕቶ እንታይ እያ? ደጊምካ ክስታይ ግበራ ይብለካ ኣሎ። የሕጽር ኣቢልካ ደጊምካ ብንጹር ግበራ እታ ሕቶ። ኦኬ፣ ንኣዳነ እኳ ጠፊእዎ ክብል ኣይክእልን እየ። ናይ ፖለቲካዊ ውድባት ሲ ኣብዚ እዋን እዚ ባዕሉ ዝበለ ቃላት እያ እዚኣ። ኣብዚ እዋን እዚ ጸቢብ ዝኾነ እዩ እቲ ናተን ምውሳእ ኢሉ። ኣነ ኸኣ ንኹሉ እዩ ማዕረ እየ ዝብል ዘለኹ። ሕጂ እተን ፖለቲካዊ ውድባት ንስልጣን ኣይኮነን ዝብላ ዘለዋ። ኩሉ ሳዕ ግን ኣብ ዝኾነ ይኹን ቃልሲ፣ ኣብ ዝኾነ ይኹን ቃልሲ ኩለን እተን ዝጸውዐን ኩለን ንሳተን እውን ፈልሲ ናይ ዴሞክራሲ ኮይነን ሕጂ በቲ ንሳተን ዝደልዮ እየን ዝቆማ ዘለዋ። ስለምንታይ እያ እየ ዝብል ዘለኹ ሕጂ? ስለምንታይ እያ? እዚኣ እኮ እያ ትሓቶ። ስለምንታይ እየን ነቲ ፖለቲካዊ ውድባት ክኸውን ከሎስ ጸቢብ እዩ፣ ሕጂ ግዜአን ኣይኮነን፣ ከምዚ ዝኣመሰለ ቃላት ዝጥቀም? ኦኬ፣ go on. እወ፣ መኖ፣ እታ ሕቶ ከም ተረዳእኹዋ እንተኾይና፣ ፖለቲካዊ ሰልፍታት ሲ ክምስረታ ከለዋ ሲ ንናተን ፖለቲካዊ ዕላማ ንኽተግብራ እዩ። ሕጂ ስለ ዝኾነ፣ ስለምንታይን ጸበብቲ ወይ ገፋሕቲ ክበሃላ ዝኽእላ እያ እታ ዘረባ መስለኒ። እስከ ሓደ ሓደ በለኒ ኤነርጂ ወይ ተተጋጌ። ዮ፣ ሓደ ሓደ እዩ። ኢሉ ዶ? የለን መስለኒ። ይመሳሰል። ይመሳሰል ኢሉ ኣሎ። ሕራይ፣ ግርም። እቲ ዝተፈላለየ ፖለቲካዊ ሓይልታት ክምስረት ከሎ ሓደ ርእስቲ ሒዙ እዩ ወይ ሓደ ሽግር ንኽፈትሕ ኢሉ ወይ ንዕኡ ኣብ ፖለቲካዊ ኣጀንዳ ንኸእቱ ኢሉ እዩ ዝምስረት። ኣብ ፖለቲካዊ ኣጀንዳ ድማ እንድሕር ክኢሉ ድማ ኣብ ስልጣን ደይቡ ነቲ ዘምፅኦ ፖለቲካዊ ኣጀንዳ ኣብ ተግባር ክውዕል ወይ ነቲ ንሱ ዲፋይን ዝገበረሉ ሽግር ድማ ንዕኡ ንኽፈትሕ ኢሉ እዩ ዝብል። ሕጂ እቲ ሃገራዊ፣ እቲ ኣጀንዳ፣ ፖለቲካዊ ኣጀንዳ መብዛሕትኡ እዋን እንድሕር ከም ፖለቲካዊ ክስታይ ኮይኑ ኣብ ሓደ ሃገራዊ ባይታ እዩ ክፍታሕን ወይ ከም ኣጀንዳ እውን ክቐውም ዝኽእል። ሕጂ ብዚ ሎሚ እዋን እንታይ ንብል ኣለና? ጸቢብን ገፊሕን ዝበሃል ኣጀንዳ የለን። እንታይ ደኣሉ እቲ ሽግር ተለልዩ ኣሎ ብዝተፈላለየ መንገድታት። እንድሕር ናይ ቀቢላ ሽግር ኮይኑ ብዝተፈላለየ መገድታት የልዕልዎ። ሕጂ ምናልባት ኣብቲ ምስቲ ሃገራዊ ኢና ንብሉ ክመጣጠን ከሎ ምናልባት ጸቢብ ኮይኑ ይረአ ኸውን። ግን እታ ፖለቲካዊ ሰልፊ ኣብኣ ዝኣመነት፣ ንዕኡ ነቲ ሽግር እቲ ክፍትሓላ ኣብ ኣጀንዳ ዘቕረበት፣ ገፊሕ እዩ ንዕኦም። ሕጂ ከም ዲሞክራሲያውያን መጠን ነዚ ጸቢብ እዩ ኢልካ ክትውግኖ ጽቡቕ ኣይኮነን። ንገዛእ ርእሱ ነቲ ዕላማኻ ከም ዲሞክራሲያዊ መጠን እውን ስለ ዝግህስ ትግህሶ ኣለኻ ማለት እዩ። ሕጂ እንታይ ግን ኣብዚ ዘለናዮ ኩነታት ዝኾነ ፖለቲካዊ ኣጀንዳ እንትርፎ ጥራሕ ሃገራዊ፣ ካብ ሃገራዊ ትሕቲ ሃገራዊ ዝኾነ ኣጀንዳ ድሕር ሃልዩ ሲ፣ ኣብዚ ዘለናዮ ኩነታት ሲ ክትግበር ወይ ከም ኣጀንዳ ክቐርብ ሲ ይኽእል ዶ? ኣብ ርእሲ ከላይ ኣጀንዳ ቀሪቡ ሲ መልሲ ክርከበሉ ዶ ክኽእል ዝብል ሕቶ እየ፣ ከምቲ ዓንተወይ ዝበልናዮ። እዚ ክኸውን ዝኽእል ግን ኣብታ ሃገራዊ ሰፊሕ ኣሳታፍን ምስ ዝምስረት ጥራሕ ኢና ክንገብሮ ንኽእል ወይ እቲ ኣጀንዳ ክቐርብ ዝኽእል። ስለዚ እንታይ ኢና ንብል ዘለና? ነዚ ግን ኣብ ፖለቲካዊ ኣጀንዳ ክመጽእ እቶም ትደልዮም ኣብቲ ዝተፈላለየ ኣጀንዳ ሒዞም ዝቐርቡ ዘለዉ ባእታታት ንዕኦም ንኸሳተፍ ዝኽእል ሓደ ሓፈሻዊ ሃገራዊ ስእሊ ወይ ራእይ ሂብካ ኣብኡ ንኽሳተፉ እሞ እዚ ክሳተፉ ከለዉ ድማ ነቲ ናቶም ኣጀንዳ ክርስዕዎ ዘይኮነሲ ከወንዝፍዎ፣ ዳሕራይ ነቲ ኩነታት ምስ ተፈጥረ፣ እቲ ኮንቴክስት ምስ ቀረበ ኣብኡ ንኸፍስስዎ፣ ተኽኢሎም ድማ ኣብ ስልጣን ድሕር ደይቦም ድማ ንዕኡ ከተግብሩ ብኮንስቲቱሽናል ወይ ብቅዋማዊ መገዲ ከተግብርዎ ክኽእሉ ክቃለሱ ባይታ ምፍጣር ማለት እዩ። እዚ ንዛረበሉ ዘለና ተስፋ ገብር ቁሩብ መሊሰላ። እታ ሕቶ ጽቡቅ ገይረ ኣይተረዳእኽዋን፣ ግን ከም ተረዳእኒ ገይረ መሊሰ ኣለኹ። ኣብ ተናውሐ ክንላዘብ እውን ቁሩብ እየ። የቐንየለይ። ኦኬ፣ ኦኬ። ጽናሕ ጆኬር፣ ምልክት ሂበ ነይረ። ጆኬር፣ ኢድካ ወይ ጣብል፣ ይቕረታ፣ ይቕረታ ሓቢረ ነይረ። ፌቨና ንዓይ ትህበኒ መሲልኒ እዩ። ጆኬር፣ ኢድካ ወይ ጣብል እሞ ኣነ ንእሽተይ ክውግን ደሊ ኣለኹ። ኦራይት፣ ጉድ። ብድሕረይ ንጆኬር እየ ዝህቦ፣ መስርዕ ክንቅጽል ኢና። ሓንቲ ኣብዚኣ ኣሕዋት፣ ምናልባት ምስቲ ግዜ ኣብ ሓደ ሰብሲ ክልተ ሰለስተ ስለ ዝሓትት ኣሎ፣ ግዜ ስለ ዝኸይድ ኣሎ፣ መታን ንኹሉ ክባጻሕ እንታይ ንግበር? ኣነ ባዕለይ ናይ ግዜ ምምዳብ ኣነ ኣለኹ። ሶ እቶም ካልኦት ሕቶ ገለ ትብሉ ዘለኹም ግደፍዎ፣ እቲ ከምኡ ምጽሓፍ። ኣብ ግዜ 3 ደቂቕ ሓንቲ ሕቶ ከም መእተዊ ዕድል ንህቦ ኣለና። ምኽንያቱ ሕቶ ጥራይ ከይኣቱ ማለት ከምኡ ስለ ዘይለመድና ማለት እዩ። ስለዚ እታ 3 ደቂቕ ማለት ሰለስተ ሕቶ ማለት ኣይኮነት። ክሳብ 3 ደቂቕ ኣላትካ እሞ ርእይቶ ሓሳብ ህብ ኣቢልካ ሕቶ ማለት እያ። ናይ ግዜ ድማ ኣነ ኣለኹ። ስለዚ ቀልጢፍና ድማ ናብቲ እቶም ካልኦት ድማ ዕድል ክረኽቡ ንኽሓቱን ክምለሰሎም። ምኽንያቱ ሓደ ሰብ ሰለስተ እንድሕሪ ሓቲቱ እቲ ዝምልስ ግዜ ወይ ድማ ኣብ 2 ደቂቕ ክነብላ ማለት ደሓን፣ ንግዚኡ 3 ደቂቕ እንተንዊሕኹሞ ማለት እዩ። ኣነ ኣለኹ ባዕለ እየ ዝሪኦ ዘለኹ ግዜ። ስለዚ ጆኬር፣ እታ ከም መእተዊ ግድነት 3 ደቂቕ ኣይትብልዕዋ። ሓንቲ ሕቶ ግን መእተዊ እንድሕሪ ክትህቡላ ዘለኹም ነታ ሕቶኹም ኣብ መደምደምታ ሕቶ ትብልዋ ማለት እዩ። ኣነ ናይ ግዜ ግን ኣለኒ ማለት እዩ። ጋሻና ድማ ብኣ መንፅር ቀልጢፉ መታን ክምልስ ነቶም ካልኦት ክንበፅሕ። ደሓር ግዜ እንተረኺብና ኣብ ርእይቶታት ከነብል ኢና። ደሓር እቲ ርእይቶ ክትህቡ ትደልዩ ተዳሊኹም ትፀንሑ ማለት እዩ። ንዓኹም ዕድል ክንበኩም ኢና። ሕራይ፣ ምስ ሙሉእ ይቕረታ ባዕለይ ግዜ ርኢ ስለ ዘለኹ፣ በጃኹም እቶም ተዛረብኩም ወይ ትዛረቡ ነቲ ጋሻ ኣይትፅሓፉሉ። እዚኣ ቅብልቲ ይኮነትን ኣብዛ ገዛ። ኣይትፅሓፉሉ። ሓቲትኩም የስ ኦር ኖ ተወዲኣ። ጆኬር ማይክሮፎን ንዓኻ ሓወይ። ኦኬ፣ የቐንየልና ዶክተር ኣዳነ፣ ብዘይ መጠን ነቲ ትህበና ዘለኻ መብርሂ ወይ ከዓ መልሲ ዝምስገን እዩ ወይ የቐንየልኻ። ኣነ ሓደ ኣብቲ ክትብሎ ዝጸናሕካ ዘይምትእምማን ኣሎ። ናይ ስነ ኣእምሮ ዶ ገለ ዝበሃል ኩሉ እዚ ጽልኣት ሓድሕድ ብዘይ መጠን ኣሎ። እዚ ምናልባት ካብ ምንታይ መጺኡ ዝብል ርእይቶ ኣድላይነት ኣለዎ። እቲ ናተይ ከም ቀዳማይ ገይረ ከም ሕቶ ዝወስዶ ግን ፖለቲካ ውድባት ቅድሚ ቅዋም ክፍጠራ ክእላ ዶ? ቅድሚ ቅዋም ከ እንተ ኸዓ ክፍጠራ ኮይነን ወይ ከዓ ሓድነት ነዚ ዝብሎ ዘለኻ ጉዳያት ክኸይድ እንከሎ ኣብ ውሽጢ ሃገር ዘሎ ኣገባብ ወይ ከዓ እምነት ናይ ቃልስን ኣብ ደገ ዘሎን ክወሃሃድ ወብሓባር ናይ ክሰርሕ ዝኽእል ባህርያት ኣለዎ ዶ ዝብል እዩ ናተይ። ሕጂ ክልተ ገይረን ኣለኹ። ሓንቲ ፖለቲካዊ ውድባት ቅድሚ ቅዋም ክህልዋ ክእላ ድየነ ሓደ እዩ። ንኣብነት ኢሳያስ ክመጽእ እንከሎ ካብ ደገ ሒዝዋ መጺኡ እዛ ሎሚ ትጭፍልቐና ዘላ። ሕጂ ኸ ከምኡ ዝመሳሰለ ድየን ክንገብር ዘሎና ወይስ ቅዋም መጀመርያ በድሕሪ ቅዋም ብቅዋማዊ እየን እተን ድሕሪ ቅዋም መቆሚ ናይ ፖለቲካ ውድባት ምስ ቆመ እየን ክቆማ ዘለወን ወላስ ቅድሚኡ እየን ንሰን እየን ዘቆምኦ ዝብል እቲ ሕቶ ናተይ። ሚክሮፎን ሓዲጋ ኣሎ። ክልተ ድዩ ኢሉ? ሓደ። ኣይሰማዕኹዎን። ጆኬር ክልተ ዲኻ ሓቲትካ ሓንቲ? ሓንቲ። ሓንቲ እየ ሰሚዐ። ፖለቲካዊ ውድባት ቅድሚ ቅዋም ሓንቲ እየ ሓቲቱ። ክህልዋ ሓንቲ። ሕራይ፣ ግርም። ሂብክኒ ዶ ኣለኹ ባይታ? ያ፣ ያ። ሕራይ። የቐንየለይ ጆኬር። ምናልባት እቲ መብዛሕትኡ እዋን ክዝረብ ዝኽእል ሲ፣ እቲ ቅዋም ክህሉ ኣሎ፣ ድሕሪኡ እየን ሰልፍታት ክምስረታ ዝኽእላ ዝብል ኣረኣእያ ክህሉ ይኽእል እዩ። ግን እቲ ሪያሊቲ ኣብ ብዙሕ ሃገራት ከምኡ ከይከውን ይኽእል እዩ። ምኽንያቱ እቲ ዝምዕብል ፖለቲካዊ ኩነታት ናይቲ ሃገር ወይ ናይቲ ህዝቢ ንዝተፈላለዩ ባእታታት ብዝተፈላለየ መገዲ ስለ ዝጸልዎ፣ ብኡ መሰረት ድማ ዝተፈላለዩ እቶም ባእታታት ንገዛእ ርእሶም ዝተፈላለየ ኣጀንዳ ሒዞም ንዕኡ ንኽምልሱ ወይ ንዕኡ ኣብ ኣጀንዳ ንኸቕርቡ ዝተፈላለዩ ውድባት ክምስርቱ ክእሉ እዮም ቅድሚ እቲ ቅዋም። ቆልዑ ትርብሽ ኣሎ። ሬታ ሕጂ ክብሉ፣ ሕጂ ናህና ኩነታት ከመይ እዩ እንድሕር ኢልና፣ ዝተፈላለዩ ባእታታት ናይ ሕብረተሰብና፣ እቲ ኩነታት ብተፈጢሩ ዘሎ ኩነታት ካብ መሰረቱ እውን ብግዜ ቃልሲ ዝተፈላለየ መገዲ ስለ ዝጸለወ፣ ሕጂ ዝተፈላለዩ ሕብረተሰባት ናህና ዝተፈላለያ ፖለቲካዊ ሰልፍታት ከቑሙ ክኢሎም ኣለዉ። ሕጂ እዚ እቲ ሪያሊቲ፣ እቲ ሪያሊቲ ንሱ እዩ። ስለ ዝኾነ ድማ እዘን ፖለቲካዊ ሰልፍታት ሕጂ ክትምስረታ ብልክንን ሕጂ ክትነጥፋ ብልክንን ኢልካ ክንውግደን ኣይንኽእልን ኢና። ንቅዋም ተጸበያ ክትብለን ኣይትኽእላ። ግን እተን ንሰን ዘምጽኦ ሕቶታት ሕቶ መሰል ደቂ ሰባት ወይ መሰል ናይ ሕብረተሰብ ስለ ዝኾነ ንዕኡ ክምለስ ዝኽእል ኣብ ሓደ ቅዋማዊ ፖለቲካዊ ስርዓት ስለ ዝኾነ ንዕኡ ናብ ምምጻእ ኣብ ሓባር ንኽቃለሳ ባይታ ክፍጠረለን ኣለዎ በሃሊ እየ። ሕጂ ሽዑ በብቲ ዘለወን ኣጀንዳ ኣብቲ ቅዋማዊ መንግስቲ ምስ ተመስረተ ኣብኡ በብቲ ዘለወን ኣጀንዳ ክነጥፋ ከም ፖለቲካዊ ሰልፊ ወይ ምስ ተመለሰለን እውን ከም ፖለቲካዊ ሰልፍታት እውን ዘኽትማሉ እዋናት እውን ክህሉ ይኽእል እዩ። ስለዚ ከምዚኣ ክብል ምልሳ። ግርም ዶክተር፣ ኣብ ገለ ኣብቲ መጀመርታ እንዳገለጽካ ከለኻ እዚ ናይ ፕሪቶርያን ብኡ ኣቢሉ ብፍራንክፈርት ኣቢሉ ንቦሎኛ ዝኸደ እማመታት ስኒ ሓድሽ ቅዲ ሓሳብ ዋላ ፓራዳይም ሺፍት እዩ ኢልካ ገሊጽካ ነርካ። ኣነ ንሰለስቲኡ ተኸታቲለዮ ነይረ ዶክተር፣ ሓድሽ ኣይኮነን፣ ብድፍረት ክብለካ ይደሊ። ምኽንያቱ ኣብ 2005 ብፕሮፌሰር መድሃኔ ተስፋጽዮን ዝምራሕ ሓደ ኮሚቴ ነይሩ ብዛዕባ ናሽናል ሪኮንሲሌሽን ኣብ ዲያስፖራ ብሓፈሻ ብፍላይ ከዓ ኣብዚ ተቃውሞ ሓደ ኮይኖም ንክቃለሱ ዕርቂ ክግበር ዝብል ክስታይ እዩ። ልክዕ ከምዚ ቅድታት ትዛረብሉ ዘለኹም እዩ። ስለዚ ሓድሽ ነገር ኣይኮነን እዚኣ ከረጋግጸልካ። ግን እቲ መሰረታዊ ሕቶይ እንታይ እዩ? ሃገራዊ ዘተ ናሽናል ዳያሎግ ኢና ንብል ዘለና። ሃገራዊ ዕርቂ ናሽናል ሪኮንሲሌሽን ኢና ንብል ዘለና። ኣብቲ ፖለቲካል ተርሚኖሎጂ ምእንቲ ካየጋጨወና ዳያሎግስ ክካየድ ይኽእል እዩ። ኣብ ደገ ይኹን ኣብ ውሽጢ ይኹን ብዝተፈላለየ መገዲ ኣብ ህዝቢ ይኹን ኣብ ፖለቲካል ሙቭመንት ክካየድ ይኽእል እዩ። ሪኮንሲሌሽን ግን ክካየድ ዝኽእል ኣይመስለንን ዶክተር። ምኽንያቱ ናሽናል ሪኮንሲሌሽን ክካየድ ድሕር ኮይኑ ፕሪኮንዲሽን ኣሎ፣ መሰጋገሪ ሕጊ ክህሉ ኣለዎ። መጀመርታ ካብ ዲክታቶር ንዲሞክራሲ ወይ ካብ ሕጊ ኣልቦ ናብ ግዝኣት ሕጊ ዘሰጋግረካ መሰጋገሪ ሕጊ ሓደ ፕሪኮንዲሽን እዩ። ኣብ ዲያስፖራ ከዓ ነዚ ሕጊ እዚ ክንገብሮ ይንኽእል ኢና። ምኽንያቱ ናሽናል ሪኮንሲሌሽን ክንብል ከለና ስኒ ሪሃቢሊቴሽን ናይቲ ሶሳይቲ ኣብ ኩሉ መዳዩ ዝፍትሽ ነገር እዩ። ንዝሓለፈ ድዩ ንህልው ድዩ ንመጻኢ ብሊነር ታይም ዓቂኑ እውን ንመጻኢ ከምዚ ዝበልካ ሓደ ሃገራዊ ራእይ ነጥርየሉ ባይታታት ዝፈጥር ነገር እዩ። ስለዚ እንታይ ክብል ደልየ፣ ኣብዚ ሓደ ሓድሽ ነገር የለን። ኣብዚ ፖለቲካል ላንድስኬፕ ናይ ኤሪትራ ሓድሽ ቲዮሪ የለን። እዚኣ ከረጋግጸልካ። ካልኣይ ግን ናሽናል ዳያሎግ ዲና ክነካይድ ንኽእል ኣብዚ ዲያስፖራ ወይስ ናሽናል ሪኮንሲሌሽን? ማይክ ንዓኻ። ኦኬ፣ ጎ ኦን። ኦኬ። ያፌት፣ ብጣዕሚ የቐንየለይ። ብዙሕ ብዝኾነ እንድሓይ እንታይ ክበሃል ይከኣል፣ ኣብ ትሕቲ ፀሓይ ሲ ሓድሽ ነገር የለን እንዲ ዝበሃል። ግን እቲ ሓድሽ ዝኸውን እቲ ናቱ ዳይናሚክስ እዩ። እቲ ናቱ ዳይናሚክስ እንታይ እዩ? 2005 ተጀሚሩ ክኸውን ይኽእል፣ ተጀሚሩ ትብለኒ ኣለኻ፣ ተጀሚሩ ነይሩ እውን እዩ። እቲ ዳይናሚክሱ ኣበይ በፂሑ ኢልና ክንሓትት ንኽእል። ብዛዕባኡ ዝፈልጦ ሓበሬታ የብለይን። ሕጂ እውን ኣብ ዝተፈላለየ ቦታታት ዘለዉ ኤርትራውያን ዝተፈላለየ ተበግሶታት ይወስዱ ኣለዉ። ሕጂ እቲ ሓድሽ ዝብሎ ዘለኹ ሓድሽ ኮይኑ ይኮነን ከም ሓሳብን ከም ኣከያይዳን፣ ግን እቲ ሒዝዎ ዘሎ ዳይናሚክስ ንሱ ንገዛእ ርእሱ ሓድሽ እዩ ዝብል ኣረኣእያ ኣለኒ። ስለዚ ኣብ ትሕቲ ፀሓይ ብመሰረቱ ሓድሽ ዝብልዎ ነገር የለን። ኣብኣ ምሳኻ ሰማማዕ። የቐንየለይ። ኣብታ ካልኣይቲ ሕቶኻ ሃገራዊ ዘተ ክካየድ ይኽእል እዩ፣ ሃገራዊ ዕርቂ ግን ክካየድ ኣይክእልን እዩ። ምኽንያቱ ንዕኡ ዘድሊ ባይታ ክንፀፍ ክኽእል ኣሎ። እሱ ከላይ ኣብ ሃገራዊ ሕግታት ተመርኮሰ ክኸውን ኣለዎ ዝብል እዩ። ኣብኡ ፅቡቕ ኣለኻ፣ እቲ ትዛረቦ ዘለኻ ልክዕ እዩ። ግን በቲ ሓደ ወገን እንድሕር ርኢና ሃገራት ከምኡ እዩ። ድሕሪ እቲ ጎንፂ ምስ ተወድአ፣ ኣብ ሓደ ስምምዕ ምስ ተፈጥረ፣ ናይ መሰጋገሪ መንግስቲ ምስ ተፈጥረ፣ ቅዋማዊ መንግስቲ ምስ ገበሩ፣ ድሕሪኡ እቲ ቅዋማዊ መንግስቲ ዝወስዶ ስጉምትታት ናይ ሃገራዊ ዕርቂ ኢሉ ይፈጥሮ። ኣብ ብዙሕ ሃገራት ከምኡ እዩ። ግን እቲ ኩነታት እቲ ኣብ ሃገርና ኣይተፈጥረን። ግን ከም ንሪኦ ዘለና ንዕኡ ክንፅበ ዲና? ሕጂ እቲ ዕርቅን ዘተን ኣብ ዝተፈላለየ ፀፍሒ ሕብረተሰብ ክካየድ ይኽእል። ሓደ ከምዚ ዝበልካዮ ልክዕ ኣለኻ፣ ኣብ ሃገራዊ ደረጃ ሃገራዊ ዕማም ዘለዎ ብመንግስቲ ዝካየድ ሃገራዊ ዕርቂ ክካየድ ይኽእል እዩ። ከምኡ እውን ኣብ ብዙሕ ሃገራት ተኻይዱ እዩ። ግን ኣብ ካልእ ሌቨል እውን፣ ኣብቲ ናይ ሶሳይታል ኮሚኒቲ ሌቨል እውን ሃገራዊ እኮ ክትብሎ ኣሸጋሪ እዩ። ግን ምስ ሃገራውነት ኤርትራውያን ዝካየድ ናይ ዘተን ዕርቅን ክህሉ ይኽእል። እዚ ዘተን ዕርቅን ኣድላይነት ዝገብሮ ነቲ ክመጽእ ንጽበዮ ዘለና ኣብ ዲሞክራሲያዊ መንግስቲ ክካየድ ዝኽእል ሃገራዊ ዕርቂ ባይታ ከንጽፍ ይኽእል። ካብኡ ሓሊፉ ድማ እንታይ ክገብር ይኽእል? እዚ ሃገራዊ ዕርቂ ነቲ ህዝቢ ኣብቲ ዝካየድ ናይ ለውጢ ስርሒት ሙሉእ ብሙሉእ ክሳተፍ ባይታ ዝፈጥር ወይ ዘተባብዕ ክኸውን ይኽእል። ሳልሳይ፣ ከምታ ዝበልኩዋ ድማ በዚ ዓይነት ልዝብ እዚ ኣብ ሓደ ናይ ሃገራዊ ራእይ ዝተመርኮሰ ዕርቂ ዘለዎ ሃዋህው ክፍጠር ስለ ዝኽእል ንዕኡ ዝዓለመ ዘተታትሲ ኣብዚ ዘዘለናዮ ኩነታት ወይ ባይታታት፣ ከባብታት ኤርትራውያን ክንላዘብ ኣገዳሲ በሃሊ እየ። ስለዚ እቲ ክንበጽሖ ንደሊ ዘለና ዕላማ ሃገራዊ ዕርቂ ክካየድ ኣብ ሃገራዊ ዲሞክራሲያዊ መንግስቲ ዝተመስረተሉ ኩነታት ክንበጽሕሲ ሕጂ እውን ካብ ሕጂ ጀሚርና ኣብ ነፍሲ ወከፍ ኤርትራዊ ናይ ዕርቅን ልዝብን ስርሒት ከነካይድ ኣገዳሲ እዩ በሃሊ እየ። ብኡ መሰረት እያ ድማ እታ ርእስቲ ናይ ሎማዓንቲ ሃገራዊ ዘተን ዕርቅን ከም መሰረትን ከም ዕላማን ናይ ዝነካይዶ ዘለና ቃልሲ ትብል ዘላ። የቐንየለይ። ሄሎ፣ ከመይ ኣምሲኹም? ከመይ ቀኒኹም? ኩሉ ብርሃን ካብ ደቡብ ኣፍሪቃ እየ። ኣይ ቲንክ ሰላም ትህልዉ ዘለኒ ትምኒት ገልጸልኩም። ብጣዕሚ ደስ ደብል ሩም እዩ። ኤኒወይ፣ ኣነ ሕቶ ኣይኮነን ዘለኒ፣ ቁሩብ ኣብታ ዓንተወይሲ ሓደ ሓታታይ ክሓትት ከሎስ ከመይ ጌርካ ዕርቂ ምስ ህግደፍ ክኸውን ይኽእል ድብል ነይሩ። ሕጂ እዚ ናይ ዕርቂ፣ እዚ ናይ ዳያሎግ ንብሎ ዘለና ሲ መንፅር ህግደፍ ጥራይ ክንሪኦ የብልናን። ዝተፈላለየ ለበል ኣለዎ። ኢንፋክት እቲ ናይ ምስ ህግደፍ ወይ ምስ መንግስቲ ኤርትራ ዝግበር ዕርቂ እቲ ንሕና በርቲዕና እቶም ንቃለስ ዘለና ንፍትሕን ዲሞክራስን ንቃለስ ዘለና ወይ ዲሞክራሲያውያን ባእታታት በርቲዕና ፕሬሸር ምስ ፈጠርናዮ ጥራይ እዩ ዝመፅእ። ፕሬሸር እንድሕር ፈጢርና ነቲ ዕርቂ ኣብ ዕርቂ ክነምፅኦ እንተ ደኣ ክኢልና ሓደ ካብቲ ቴክኒክ ክኸውን ይኽእል እዩ። እናበርታዕና ክንከይድ ከለና እሱ ናብ እታ ጠረጴዛ እያ ተዋፅኣኒ ወይ እታ ዳያሎግ እያ እታ ሪኮንሲሌሽን እያ ተዋፅኣኒ እንድሕር ኢሉ ኣብኣ ኢና ክንመፅእ ማለት እዩ። ስለዚ የብላን፣ ንሕና እውን ከይገበርና ግን እዛ ዘለናያ ኩነታት ከምፅኣ ይኽእልን እዩ። እቲ ኩሉ ቃልሲ ንምንታይ ኩሉ ግዜ ክንሓትት ከለና እቲ ቃልስና እንታይ ኮይኑ እዩ ንቅድሚት ዘይስጉም ዘሎ? ኩልና ኡይ ንብል ኣለና፣ ኩልና ይኹን እውን ሕሉፍ ናይ ጀብሃ ሻዕብያ ነገራት ግን ነቲ ቃልሲ ንቅድሚት ክስጉም ዘየኽእልዎ ኣለዉ። ሕጂ እቲ ዕርቅን ልዝብን ክበሃል ከሎ ኣብቲ ዝለዓለ በቲ ዝለዓለ ዘይኮንና ክንሪኦ ዘለና ንሕና እዞም ኣብዛ ሩም ዘለና ንባዕልና ስማዕ ይዛረብ ነይሩ። ቀንዴል ጽንሑኒ ሓንሳብ ሓንሳብ። ፌቨና፣ ነቲ ናይ ቀንደል ይሰምዖና ኣለኺ ዶ? ሓንሳብ ሓንሳብ ጽንሓኒ፣ ይቕሬታ። እቲ ጋሻ ኣለኺ ዶ ፌቨና? እወ፣ ፓል ሕማቕ ኣሎ ፌቨና፣ ደሓን። ሓብርኒ፣ እሱ እውን ኣበሎ ያዕቆብ፣ ያዕቆብ 8። ኣሎ ደረጃ ተቢልና ምርጫ የብልናን፣ ግን ደሓን፣ ያዕቆብ፣ ናባኻ ሕራይ፣ ኣብ ትሕቲ 3 ደቂቕ። ኦኬ፣ ታንክ ዩ። እስማዕ ኣለኹ ዶ? እስማዕ ኣለኹ። እስከዛ፣ ኦኬ፣ ታንክ ዩ። የቐንየልና ዶክተር ስለቲ ትምህርቲ። ሰላም ከዓ ኩልኹም። ናተይ ሕቶ እንታይ እዩ? ኣንተ ወይ ዶክተር እንታይ ኢልካ ነርካ? እቶም መራሕትን ክኢላታትን ሲ፣ ንሳቶም ተራ ክፃወቱ፣ ተርኦም ክፃወቱ ክኽእሉ ኣለዎም ኢልካ ነርካ እሞ፣ ናተይ ሕቶ ሕጂ ከምኡ ኮይኑ ኣይርድኣንን። ማለት ሲ እቶም መራሕቲ ካብቶም ካልኦት መራሕቲ ዝፍለዩ ኮይኑ ኣይስምዓንን። ሕጂ፣ ዋላ ኣብቲ ስርዓት ዘለዉ መራሕቲ ተሪእናዮም ሲ ሕማቓት እዮም ኢልካ ክትዛረብ ተኽእሎ ዘሎ ኣይመስለንን። ብዝኾነ ግን እዞም መራሕቲ እዚኦም ብኸመይ ኢና ክንረኽቦም ንኽእል? እንድሕሪ ናይ ብሓቂ እቲ ጸገም ዘሎ ኣብቲ ፖለቲካ ናይ ኤርትራ ናይ መራሕቲ ጸገም እንድሕሪ ኮይኑ። ስካይፕ እስኪ ግበር። ኦኬ፣ ሰላም ሰላም። እሞ እንደገና ስማዕ ኣለኹ ድየ ኣነ? ስማዕ ኣለኹ ድየ ኣነ? ኢሉ ያዕቆብ፣ እንድዒ ኣብዚ ሩም ይቆራረጽ ኣሎ። ይስማዕ። ኦኬ፣ ሓንሳብ፣ ኣለኹም ዶ? ኣለኹም ዶ? ፌቨን ኣለኸ ዶ? እወ፣ ፍርቂ ፍርቂ ሓካኺ። እወ፣ እወ፣ ፈልጥ። ካብቲ ሰርቨር እዩ። ሓንሳብ፣ ሓንሳብ እሞ፣ ሶ፣ ተኸታተሉና፣ ኣይትንጠሩ። እንድሕር ሬዲ ሂብናኩም፣ ያዕቆብ እሞ ሕፅር ኣቢልካ ኣለኻ ዶ? ናይ ሓደ ሰብ ማይክሮፎን ኣይኮነት ፀገም። ግሪን ክንገብሮ? ሕራይ። ኦኬ። ሓፃር ግበራ እታ ሕቶኻ፣ ናበይ ከም ትኸይድ ዘላ ቁርብ ሂንት ኣለኒ፣ ግን ሕፅር ኣቢልካ ሕቶ እሞ፣ እንተ ደኣ ዘይስማዕ ኣሎ ግን ምልክት ክህበካ እየ። ሕራይ ዶ? ምልክት ክህበካ እየ። ሕራይ። ኣንቶም ሰባት ሓንሳብ እንዶ፣ እወ ንፈልጥ ኢና። 30 ሰከንድ፣ 20 ሰከንድ ሰር። እዮም ክርከቡ ወይ ክፈርዩ ዝኽእሉ ኣብኡ ሽወያ ሓበሬታ እንተትህበና ወይ ትምህርትስ ፅቡቕ ነይሩ። Thank you። ማይክ ንዓ። ሃሎ ሃሎ፣ ኣነ ስማዕ ኣለኹ ድየ? እንድሕር ይቆራረፅ ኣልዩ ናተይ ድምፂ ንገሩኒ። ትሰምዑኒ ኣለኹም ምሽ? ኦኬ። ክስታይ ግበር ያዕቆብ፣ ፀሓፎ ኢኻ ትሕቶኻ። የሕፀር ኣቢልካ ፀሓፎ እምበር ማይ ከም ገለ ኣሎ ይቆራረፅ ኣሎ። ከም ገለ ይቆራረፅ ኣሎ። ንዓይ ጥራይ እንድሕር ኮይኑ እንድዒ ኣይሰምዖን ከማን ዶክተር ትሕቶ። ሓቅኻ ከፊደልና ዘራጊቶ ኣትያ ኣላ ኣብዚ ሩም። ባባ ፓልቶግ የዕገርግር ኣሎ። ያዕቆብ ኣለኻ ዶ? ኣለኻ ዶ? ኣነ ሰማዕ ኣለኹ ዶ? ክቡራት ኣሕዋት እስከ ሓንሳብ ናተይ ስማዕ እንተሎ፣ ምኽንያቱ እሱ ምሳይ እንዲ ተቐመጥ ኣብዚ ስዊዘርላንድ እንዲ ተቐመጥ እሰማዕ ኣለኹ። እንታይ ዳ ኮይኑ ወደይ? ኣነ ክገርመኩም እሰምዖ ነረ ንኩሉ ብርሃን፣ ምኽንያቱ ሲ ይስማዕ ነይሩ ፌበና ናትኪ። ስለዚ ስለምንታይ ኢኹም ባዕልኹም ሓዊስኩሞ? ክቡራት ኣሕዋት፣ ሕጂ ፌበና ጽቡቅ ክስምዕ ጸኒሕኪ፣ ክዛረብ ከሎ ይስማዕ ነይሩ። በዓል ኤነርጂያ ኣይነበሩም፣ ናቶም እዩ ትሽግር ነይሩ። ሕጂ ዘለኹም ያዕቆብ ግን ከቆራርጾ ጸኒሑ ቁሩብ። ሕጂ እዩ ዓንተ ወይ ክሓት ከሎ ጽቡቅ ነይሩ። ዝኾነ ኮይኑ ያዕቆብ ናባኻ የለኻ ኣለኻ ተዛረብ ሕተት ትብሉኻ ኣለዉ። የቐኒለይ ሓንደምሲኹም ሓንደምሲኸን ንኩልኹም ከኣ ርሑስ በዓለ መስቀል ክብለኩም እየ። ማይክ ንዓኻትኩም። ኦኬ፣ ሕጂ ኸ ስማዕ ኣለኹ ዶ? ስማዕ ኣለኹ ኣለኹ። ኦኬ፣ ይስማዕ ኣለኹ። ኦኬ፣ ኣነ ዶክተር ዓንቶይ ክዛረብ እንከሎ ሲ ናይ መራሕትን ክኢላታትን ጸገም ኣሎ ኢሉ እሞ፣ እዞም መራሕትን ክኢላታትን ሲ ብኸመይ መስርሕ እዮም ክርከቡ ዝኽእሉ? ጥዑያትን ንፉዓት ክኢላታት ከመይ መንገዲ ክርከቡ ይኽእሉ? እያ ነይራ ናተይ ሕቶ፣ ሓጻር እያ እኮ ነይራ። ማይክ ፍሪ። ሕጂ ኸ ሰሚዕኹምኒ ዲኹም? ሰሚዕኽኒ ፌቨና? ኦኬ፣ ማይክ ፍሪ በሉ። ኦኬ፣ ሰሚዕናካ ያዕቆብ። እወነ ሓድነት ምስ ተዛረበ ሰሪሓትልካ። ዶክተር ማይ ንዓኻ ኮላ ቀጽላ። ሰምዑኒ ኣለኹም? ያ። ሰምዑኒ ኣለኹም? እወ፣ ቀጽል። ሕራይ። ያዕቆብ ሓወይ የቐኒለይ። እታ ሕቶ ከመይ ገይራ እዮም መራሕቲ ክፍጠሩ ዝኽእሉ ክበሃል ይከኣል ኢልካ ሓቲትካ እሞ፣ ኣነ ከም ዝርድኣኒ ምናልባት እምነተይ እዩ። ኣብ ኤርትራውያን እዚ ዘይበሃል ዓቕሚ ኣሎ። እቲ ዓቕሚ ኣብ ዝተፈላለየ ጽፍሒ እዩ። ሕጂ እቲ ጸገም እንታይ እዩ? ንዕኡ ኣለሊኻ ከመይ ጌርካ ተማዕብሎ፣ ኣማዕቢልካ ድማ ከመይ ጌርካ ኣብቲ ዘድሊ ከተሳትፎ ትኽእል። ሕጂ እቶም ኣብ ገሊኡ እቲ ባይታ እዩ ጸገም ኮይኑ ዝመስለኒ ኣነ። እቲ ባይታ እንታይ እዩ? እቲ ባይታ ስጋብ ሕጂ ዝጸንሐ ብዙሕ ኣሳታፊ ኣይጸንሐን። ሕጂ እንድሕር ገለ ባይታ ፈጢርና፣ ካብቲ ዝመጽእ ህዝቢ እትን ዓቕምን ዘለዎ ኤርትራዊ ክርከብ ስለ ዝኽእል፣ በብቲ ዝኽእሎን በብቲ ዝደልዮን ክሳተፍ እንድሕር ባይታ ፈጢርናሉ፣ ኣብኡ እዮም እቶም መራሕቲ ክፍጠሩልና ዝኽእሉ። ኣብቲ መጀመርያ ግን ምናልባት እቶም ኣብቲ ምንቅስቓስ ዘለና ሰባት ክንጻወቶ ዘለና ግደ ሓያል ክኸውን እዩ። ሓያል ማለተይ ናይ ምፍጣር ግደ ስለ ዘለና፣ ንዕኦም ንክሳተፉ ክንገብር ምናልባት ሓያል ዝኾነ ጻዕርን ልቦናን ክሓድረና ክኽእል ኣለዎ። እምበር ካብ መራሕቲ፣ መራሕትስ ክፍጠሩ ይኽእሉ እዮም ኣብቲ ስርሒት ማለተይ። ሕጂ ንሕና እንታይ እዩ ወይ ንሕና ከምቲ ፈጠርቲ ባይታ እቲ ዘድሊ ክእለታት ከነለልዮ ክንክእል ኣለና። ነቲ ክእለትን ዓቕምን ድማ ለሊኻ ከመይ ጌርካ ኣብ ከተውዕሎ ትኽእል ኢልና ድማ ብጣዕሚ ክንሓስብን ክንመራመርን ክንክእል ኣለና። እንታይ እዩ ጸኒሑ መብዛሕትኡ እዋን እቲ በዓል ዓቕሚ መብዛሕትኡ እዋን ተገሊሉ ጸኒሑ። ተገሊሉ ዝኾነሉ ምኽንያት ድማ እቲ ዝጸንሐና ባይታ ብጣዕሚ ፖላራይዝድ ዝኾነ፣ ኣነ ዶ ስኻ ክበሃል ስለ ዝጸንሐ፣ ነቲ ከበርክት እየ ዝብል፣ ብሓፈሽኡ ንህዝቢ ኤርትራ ከበርክት እየ ዝብል ዓቕሚ ሰብ ምናልባት ስጋብ ሕጂ ባይታ ኣይፈጠርናሉን ጸኒሕና። ሕጂ ንዕኡ ባይታ ክንፈጥር ኣነ ንስኻ ብሕልፊ ብዚ ቃልሲ ዘለና ሰባት ሓያል እዩ። ሕጂ ንኣብነት ውጽኢት ከምዚ ናይ ቦሎኛ ዝረኣናዮ ዝተፈላለያ ጽፍሒ ወይ ሓይሊ ዕማም መስሪትና ኣለና። ሕጂ ንሳተን ዝተፈላለየ ሞያታት ዘለዎም ወይ ዓቕሚ ዘለዎም ወይ ዝተፈላለየ ወገናት ከበርክቱ፣ ወገን ከበርክቱ ዝደልዩ ኤርትራውያን ባይታ ዝፈጥራ እየን። ሕጂ ኣብኡ ክመፁ ዕድመ ክትገብረሎም፣ ባይታ ክትፈጥረሎም፣ እቲ ክትበፅሖ ትደሊ ስእልታት ወይ ክትበፅሖ ትደሊ፣ ክትግብሮ ትደሊ መደባት ድማ ብፅቡቅ ጌርካ ከተብርሆ፣ ናቶም ዓቕሚን ተሳታፍነትን ከም ዘድሊ ድማ ኣፀቢቕካ ከተብርሃሎም ኣገዳሲ እዩ። ስለዚ ኣብ ከምዚ እዋናት ምስ ትገብር እቶም ኩነታት ዝጠልቦም ናይ መሪሕነት ዓቕሚ ዘለዎም ሰባት ክበቕሉ ክኽእሉ እዮም። ካብኡ ወፃኢ ድማ እንታይ ክንገብር ኣለና? ነዞም ኣብ መሪሕነት ዘለዉ ሕጂ ኣብ ዝተፈላለየ ፅፍሒ ከም መሪሕነት ዘለዉ ንዕኦም እውን ናይ ዓቕምን ናይ ኤክስፖዠር ኣጋጣሚታት ፈጢርካ ናቶም ዓቕምትን ሓድሽ ኣረኣእያን ሒዞም ካብቲ ቅድሚ ሕጂ ክገብርዎ ዝፀንሑ ብዝለዓለ ኣድማዕነት ናይ መሪሕነት ተራኦም ክፃወቱ ክንተሓባበር ክንሕግዝን ኣገዳሲ እዩ በሃሊ እየ ኣነ። የቐንየለይ።